سمع لكم سمعت لكم اسك حدا سمع لكم دو اوكي حريتنكي وهاي لما نسيت دالو ماني بزياده كمان انا تا اب حد اريتريان حد رجاقانونا فيسبوك محلالف صلح حوات كلنا اذا ايدلنا الشر نقبر او كل اذن كبصح ولا اساس دقيسو كلهم انتان كبصحوا باذن كلكم شرط راي ولا شرط حبابر زوين حدا خفت اجامكم يو اب قالسي تبركتو غبؤكم نع اشر قبرو اب اريتريان حد رجاقانونا فيسبوك زبلالو او محلالف سلازلو هاي لمن اسي حوي ناباخا مدرخ كبر تانكيو حدنتنا سلام جزانا سمع كله تصفى قبر مايكي تربشوكم تعزينا اوكي تانكيو قبل الالف كلهم مرحبا كم تكتب لكم انا حفتنا نتي اب فيسبوك زفنو زولو لايف نعو ابتناتكم بروفيل تقدحكمو كله ابتناتكم زساتف كريون سلازخل اتليس مهاري مشت كستاي كونو خيل كم عند عقبركم اي تحمقوا تانكيو مو نامنا لهم مدبنا خناتو كبرى تحبات كمتي وين كزرقح زو عليه تحبريتا لومي عديمنا زلنا غاشانا كبر انجينير تسفاي كبروم حزو مسيدو العرستي عندي تي لنكني زرعنا يوم مالتيو حدش كنا تابنا يو ان قبل علي ارترا صنع غدا تلاعلو رينا لنا نعو زملكت بغداي تي ناي معقب نعو زياده سفح زبل عرس دي خنا بيغصو دحر غدا غراس تلاعلو له انتايو خا خمص نزبل غاشانات فوتوت هونو عبلون ابز حلفه وانات بزعبا قوام 97 زبل ارستون حزبنا مصينيرو غاشانا امسانا انت لخا حجون بشمين بشم كلهم ما حضرتي حضر جيغانونا انت ساتفتنا يزغزانا حد مصاكا خبلكا قدلي اي ثينك تا نيك نيم زتقملا غاشانا تزيتغاغي مدبر تمعبد مدبر الله دبر اغني لي حيل منسي هو الله سمعيكنا قريب كاريخه وسدا هو ويلكم እንኳን አመጻ عند صنعكم كيري مچوات ابدد لنا نغبرو زلنا منقسقاسات كاب علت ناب علت ملكو عند غير منتاي يغيرالو اب حيلو ابتوم لو زيغاتات ودا منفس ابز غزيزي እንደ حيله መጻሎ ስለዚህ حድር ጀጋንና ተገብሮ ደለኩም ናትኩም ተራ ቀሊል ተራ ይኮነን በዝጋጣም እዚ ናይ በሐቅ ካብል በይከመስግኖኩም ደሊ ካል ዜጋታት ዝተፋላለዩ አካላት ካኒ ኣብ ፌስቡክ ዝዛረቡ ሰባት በዚሕምና አለው እልል ይዝባሃሉ ነዚ ጉዳይ እዚ ምክንያቱ ሰብ ዝዛረብ እንድሕር በዚሑ አሞዳቱ ምጥርናፉ ሓያል አይኮነን ሕቶ ደሎ ጥራይ ነፍስ ወከፍ ሰብ እንዳተዛረበ እትዛረበ ደሎ ትሕሶ ዘረባ እንታይ ይመስል አው ምስተው ዓለልና ንኹላና ትሕሶ ሕመረት ናይ ተዘረባስ እንታይ እዩ ኣብ ምጥርናፍ ዘተኮረ ድዩ ዋላ ንህዝቢ ምጉጅጃል ዲ ኣብዚ ምስተው ዓለልና ስለዚህ ተምስተፋላለዩ ዜጋታት ተዛረቡ ደለሁም በዝጋጣም እዚ ብዘይገድስ ትሕሶ ብዛ ደቂቕ እዚኣ ከመስግኖኩም ፈቱ ምክንያቱ ካብቶም ካልስ ማዓንጣ ጌርኩም ይኣይስኩም ጀሚርኩም ዘረባ ማለት ተኻል ትሚሉ ዘሎ ግን ንዓተ ዛረብ ተኻል ምሁር ዘሎ ንዓተ ዛረብ ስለዚህ ሕድር ጀጋኑና ሓይል መንሰይ ምስ ብጾትካ ብጣዕሚ የዘመስግኖኩም ዝኻልኣይ ግዜ ናብ መደብኩም መጽኤ ዝዛረብ ዘለኹ ብጣዕሚ ሓበን ስምዓን ስለምታይ ሓውኹም ስለዝኾንኩ ምሳኹም ስለዝተወለድኩ እታ خبور ተኸፊልዋ ዝመጸት ሃገር ደቃይኹም ስኹም ኣነ ኸ ውላዳይ ኣያና ኣቦታትና ኣሕዋትና ኣሓትና ኤን ከይዶኖ ነዚ ጉዳይ እዚ ስለዚህ ኣነ በዝጋጣም እዚ ኣብ ርእሲኹም ዘለኒ ምስጋና እዚልካ ኣይጽብጸብኒ ብጣዕሚ የዘመስግነኩም ኣኽብረኩም ከም ኣሕዋተይ እዚ ኻ ቀጽሎ ስለዚህ ኣብቲ ድሕሪ ባይታናተይ መጺና ምናልባት ቁሩብ ክንዛረብ ብሓለፈ ግዜ ማይ ተመናይ ተወሊደ ኢለኩም ካብኡ ገጠራት ዓደት ካብቲ ስመራሲ ብድላይካ መልክዕ ወይ ማእዝን ወሰዳሞኒ 50 ኪሎ ሜትር ካብ ስመራ
رحيق زلو تعش تسمرة حتى حمبر تسمرة 50 كيلومتر ندوب دي هات وزدا نسمين دي هات وزدا نمعراب دي نمبراق ديو عبد الله كا انا اتنا بحانتي ارترا زامن نمبر زوراجا خال دبحال اي كندتي امن سلازي انا ودخمي كابتا هاجر دمصاكو ارترا وچو زلكو ارتراوي سلازي ازي اتناتي تحربايتا دحريو منالبات اسمرا يونيفرسيتي تمهاراي نيري سودان تمهاراي نيري اسمرا يونيفرسيتي تمهاراي نبعال كرن كيده حدا عامت مهيري تمهارو سكندري سكول كاوها ينو سدد كويني انوي سالساي عامت اسمرا يونيفرسيتي كقصل مستبهله من امريكا عدرها سلازا 9 شعاتن امريكا مسي مسمصاكوها اب يونيفرسيتي اريزونا ستيت يونيفرسيتي بحال ابزي اريزونا زلنايو كتمالو ابو ابتي يونيفرسيتي ماهيري bachelor's degree زبحال انوي BS degree اب ناي ساينس تكنولوجي زتوكوري BS degree bachelor of science مالتي من engineering اب engineering بفلايكا ابي تقندناتي مويا اب material science engineering بيتمرقه سلازي እዚ ትምህርቲ እዚ ምናልባት بحافش ሰብ ክሪኦ ከሎ civil engineering ሰብ መብዛሕትኡ ሰብ ፈልጦይ electrical engineering መብዛሕትኡ ሰብ ፈልጦይ mechanical engineering ብዙሕ ሰብ ፈልጦይ industrial engineering እዚ material science engineering ዝበሃል ግን ዳርጋ ሕድስ ድበለ እንታዩ ዓውደ ትምህርቲ እዚ ኣብ ምንታይ የጽንዕ እንድሕልኩምኒ ኣብ ናይ ጥረ ነገራት በሓፂሩ property ናቱ mechanical ጠባይኒ ናቱ ጠባይ ሓፈሻውን ካልካ ኣብቲ ናይ بدقن بعبيتن ريو دسنا حدا عودة تمهرتي عالمنا سرحلو زلا بحاجيرو ابناي سماي كوندكتورز بحال ابو ترالو عب ترالو اب كال موياتات اي من صفحي معبالخا عب ترازلو مخنياتو اب ماتيريال ساينس مرعيلو والتكنيكسالو از تكنيكس زي نستفعل ناي ماتيريال استباي بحرن اصنيعو بحاجر ابو وسانه بخيد مويا تمرت سلازخونه سلازي از ماتيريال ساينس من البات بزح سب دفولتو اي مثلا ابهالا انت معناته كم نوع سيفل انجينيرين اب هاجرنا سيفل انجينيرين كلها خلو ابي كم دنتف تفولت اخ ماتيريال ساينس انجينيرين نابي نتف نحركاني مبزحت سب كندتي دارغا افلوط ايبلون دغونه خوينه كن كاباكم تولدكو حوخمي ابت مويا لنا نسرح لنا براتو وصيت كاني متهاجرنا اب مهناص نحنا عقمنا خنبركتنا توم سيفل انجينيرين اندستريال انجينيرين كال بحال انجينيرين دلو صباح حداس ايرترا نصب اب مهناصا ترانا خنصاتينا ማለት ስለዚህ እዚ ኣብትናተይ ምናልባት ደረጃ ትምህርቲ ባክግራውንድ او ዘተኮረዩ ድሕረ ትምህርትኻ ስራሕ ዓለም ተዋፊረኻ ሓደ ወሒድ ተተባሃለ 10 ዓመት I think ናይ በሓቂ 12 ዓመት ዝኸውን ኣብ ሓደ ኮርፖሬሽን ተቆሪነ سرح نيره سلازي ابزي هجي تا سرح نير كتسفا نحركمني زتفالالي عينه اقحوت ناي نفرتي ايتبل ناي اصوار ايتبل ناي كال زتفالالي تكنولوجي زدليو بحاصيرس بلو برنت مالت سند يوز سند زي نوعو مسري خايو طراخا تاقحا خسرحه تخلا ولا ودسب كم حساب ابرسو هاليو تحساب تا بلو برنت ክትፈጠር ኣለዋ تا بلو برنت مستفطره دخونه ماشين شاب صريبو نتا حاسر حالكا ማለት ዝተፋላለየ ኣሓታት ተጻራሪበን ገጢመን ከ እንታይ ይባጋ ሓደ ተግባራዊ ስራሕ ዝሰርሕ እንታይ ሓደ ነገር ህበካን ስለዚ ማኪና ዝተፋላለዩ ኢንጂነርስ የመ እቲ ኤሌክትሮኒክስ ኢንጂነር ሃቦ እቲ ናይ ሓንጎል ናይቲ ኤሌክትሮኒክስ ንሶፍትዌር ኢንጂነር ፕሮግራሚንግ ሃቦም ስለዚ ኢንጂነር ማለት ናይ ሕብረተሰብ ሽግር ዝፈትሕ ሰብ ማለት بتزاور مقدي انجينير مالت قالوا على حانتي بلان نزل شجر بتي زتمهارو تمرت غيرو ناي حبرتسب شجر دفتح زيغا مالت لازم بتكنولوجي خون خل نحسابات بزن وقاقعو تي معناته انجينير انتاي اللي تحتك هاو واي كما غيركا بخمي كومتاتي انجينير حدا ترقاي سبقا حطوتات ندابز حلبابكا دتفالكا سبيو انجينير اجي من البات بتنا هاجرنا نفولت انجينير تمريقه يبلك حسب ግን ናይ በሓቂ ኣብቲ መስርሕና ኢንጂነሪን መጽይካ ኢንጂነር እንታይ እንደሕልካኒ ኢንጂነር
نحدة تراسب حمام رأسي أنا هاتو زياد سلمتاي كم زيا خوينا بلكا أول كم زخم سلمتاي ما خم خوينا سلمتاي كم ستة سلمتاي كم خوينا سلمتاي كمي دبلا حتى تاد عند حتى حنقول كاز حبتك حدا زي جاي كابو يدحمكم هو نراد هذا أبز حج انتاي نمبهله ولا تزن سنة حساب نريو زلنا بحبرة سبنا زلو بنا إنجنيرات حساسبة ختمة أقولها أسفي حدا حسب زي جاس لزغني حسابات أم فساس دحر دبل زي جاي كونن نجي جاز ترى خا إذا بخمسة خونو لو ريتو دبل كاسيو حجي أبصحي إرترا إنجنيرايت مروت وسهم كتصدقون دحر دليهم إنجنيرايت متصل معناته حتى ود حتى تابزحيو نتهاجر أبديت ليا مجد غيسدا غنو أبدي وازيكم إذا لهم دكير إرترا حواتي انتاينا خنبل دلينا زيت موياناتي إنجنيرين خا تكال لنا تكال سقمت ونو دكير إرترا أنا دونو يكونكون سقمت ونو تكال لنا عاهم مسلطان كاني نجبرو انتهالو بوس قاسات الله حجي بزقات أمزخ نجروكم كابي تبهال نون بروفيت أورجانيزيشن قيمة أب نبعال سودان تمهارو أب سودان تمهارو أب سلسة عينت مويا بحاجر أب بروغرامين كال كأخم زناي فلنيامو سربت حاتين بتناي أفريقيا أو تحساسبة أسر حلو زم سازيم قد مقرب معاتي رخيبهم نزوم سوازيم كأخم يجرنا نحق زوم زي تكنولوجي زخم يجرنا نلا اليوم أب مدب آتيو أسر حلو أب جبسي أب سودان أب إثيوبيا أب حنت هاجر كأجيجا خلا علي من البازن مع يوغندا كال زلوا إرتراويان كيدمو زلوا نزوم سبازيم جبراو زخونة أب زي تكنولوجي كن مهرز بهالدلو كأتوي مستم لعلميتين عسران تمهارو كامولا عالم تمزجوب تمهارو لونا تسوري دورك زي بهال بحاسيرو أب مسألة عبد ترازلو سوفت وير نعو مهرنا دحري برنامج كمسي دحري خالق كمسي مالت سلازي أب زي تكنولوجي هاجر كم زجير كايد الناس صلات بصلات اندستري باندستري اندال كطراي زربا عمد مسم دغغام كم باباغالو እዚ አይሰርሕኒ ስለዚ በዚ ጋጣም እዚ ምዝኾነ ዝወጽ ዘሎ ኣብዚ ሚድያ ተሰያስ እዝኑን ዓይንን ከፊቱ እዩ ክሰምዖን ክሪዮን ዝውዕል ዘሎ ነጊርኩም ዝሓለፈ ክሊፕ ዝወጽ ሰዓት ድሕሪ ሰዓት ዝወጽ ኢሉ ተዛሪበ ከመይ ገይሩ ፈሊጥ ሰዓት ድሕሪ ሰዓት ከም ዝወጽ نعاد كده كبدس نتأيك خبدنا عنا ده كبدنا نعقم إرتراوان ده كبدكم سي نعو خبيدو سلام انتا حزب غير كم زلو سلاز فلتي حجي تا رئيسنا لهم معالتي نابيا من البعض حادة ساعاتي أبزا مدبين مع حادة ساعات تزاربي تات بليس كم زعينة حطو يتحتتني مع سي واتيو من يصدقوا أبتي انترنت اللهكم إرتراحواتي من البعض زي تغيرز نبره معقب انصار حزبي ارترا وي منغستي ارترا دحنو بلغلغهم بسنكو فرايا منغستي ارترا يتمعقب تغيرو نيرتو لنيركم ግን ኣብትናይ በሐቅ ኣባይታ መደብና ኣቲና ደቂ ኤርትራ حواتي ኣባይታ خطريو حلفتي መንግስቲ ኤርትራ ንባዕል ኢሳያስ ኣፈወርቂ ካብ ስርሖም ዓዲ ውዒሎም ኣይፈልጡን ህዝቢ ኤርትራ ከጨንቁ ማዕቀብ ስለ ዝተገብረሎም ወይ ትዝነበረ ማዕቀብ ንዕኦም ኢልና እንድሕር ኣሚንናዮ ማዕቀብ تغير لنا بري أكيد نقولكم هزبي إرترا نعنا معك تغير لنا نيرو نحنا نهزبي بناتو قول باب تتقيمو خاني نهزبي إرترا تغيرو دي هو هزبي إرترا قال لواهن لقاسن سلزقونه نزقونه نجر زقبر وهدا علم تتسقطنا لا አይትረስዑ ግዜ ሰውራ ዝነበረ ህዝቢ ኤርትራ ከም ህዝቢ ኤርትራ ህዝቢ ዓለም ክትኣምነሉ ይትደልን ያ ነራ በኃይልና በደምናይና አረጋጊጽናዮ ናጽነትና እዚ ጅን ሁሉም ተጥወጭብጥ እንዲው ነዚ ምድግጋም ግን ስለምንታይ ይዘድልን ድሕልኩምኒ ኩሉ ግዜ ህዝቢ ኤርትራ ዓለም አንጻሩ ከም ዘላ ገይሩ እዩ ፖለቲካው መስርሕ ኣብቲ 30 ዓመት ዓለም አንጻር ህዝቢ ኤርትራ ከም ዘላ ገይሩ ትውድብ መሰረደኦ ዝኾነ ነገር አንጻር ኤርትራ ዝኾነ ወላ ሓለፍትና እንዲና ንብሎም ኣብዚ ግዜ እዚ ካው ኣይሕለፉ ግን ዝኾነ ነገር ዝግበር እቲ ሰብ እምባር ተመሊስታ ሕጂ ታድጾቅጡና ደለው ስምለይሳ ኢሎም ከም እንደገና እንታይ ገብሮ ማለት እዩ እድግፍዎ ከም ስለ ዝኾነ ዝተሓለፈ ማዕቀብ ዝተገብረ ንህዝቢ ኤርትራ ይተሃስዩ ህዝቢ ኤርትራ ይተጨቁይኑ ህዝቢ ኤርትራ ይተበዲሉ ወላ ተስርዓት ድኽመታቱ ክትሪዮ ከተላልዮ የሸግር ስለምንታይ መብዛሕቱ ህዝቢ ዓቂብና ኣለና ተቀጽዕና ኣለና ኢሉ ስለዚ ኣምን ዝነበረ መምስቲ መንግስቲ ዝብሎ ዘሎ ሕራይሽ እንዳሉ ይቅጽልዎ ነይሮም
ስለዚህ እዚ ማዕቀብ እዚ ክለዓል ከሎ ካብ ህዝቢ ኤርትራ ይክርህዎ ሕጂ ከመይ ይትረሃዋ ተስፋይ እንድሕርልኩምኒ ድኽመታት መንግስትና ክረኣየና እዩ ድኽመት ኣለዎ ኢልኩም እንዲኹም ተኣምኑ ዘሎ እቶም ዘይረኣዮም ዘሎ ሰባት ዓይኖም ክኽፈት እዩ ዋላ እውን ኣብዚ ማዕቀብ እዚ ምስተላዕለ ኣሚን ተላዕል እዩ ሕጂ መንግስቲ ኤርትራ እንታይ ልኸመ ክንኽእል ደቂ ኤርትራ ኣሕዋተይ እንታይ ልኸመ ክንኽእል ምስ ኢትዮጵያ ዝነበረ ውግእ ናይ ሰላም ውዕል ተፈራሪሞም whatever ምስጢራት ብዚ ግዜ እዚ ብዘየገድስ ተወዲሱ ጽባሕ ንህዝቢ ኤርትራ ቀጻሊ ክድህኮ ፀይቅኸም ምዃንካ ንህዝቢ ኤርትራ ጸላይ ህዝቢ ኤርትራ ኸም ምዃንካ መብርህ ዝኸውን እንታይ እዩ እዚ ዝነበረ ማዕቀብ ምስ ተላዕለ ተወዲኡ ጉዳይ ምስ ኢትዮጵያ ዝነበረ ኣብቂዑ ኣብዛ ግዜ እዚኣ ኢሳያስ ብጀካ ናይ ነግረምረምኒ ንህዝቢ ኤርትራ ምጭፍላቅን ከም ምዃኑ ዕላሙ ንኩሉ ሰብ ንደጋፍን ንዘይደጋፍን ኣጸቢቕ በሪህ ምስተራ ክረኣዮ እዩ ሕጂ ኣብዚ ቀረባ መዓልትታት እያ ተላዒላ ዓቕልና ኣይነፅብብ ንዝኾነ ነገር ኣብ ደዲ ጥዕመና ዓዲና ዘለና እቶም ኣብ ውሽጢ ሃገር ኤርትራ ዘለዉ ከማን ንዚ ኩሉ ምረት ዘሎ እንታይ ተጸሚሞም ይቕፅሉ ኣለዉ ስለዚ እቲ ሃገርና ክትህነፅ ድያ ቅዋምና ክጸድቕ ድዩ እሱራትና ክፍትሑ ድዮም ካልእ ዝበሃል ትፅቢታት ክትግበር እንድሕር ኮይኑ ከምዚ ዓይነት መናወፂ ዝኾነ ወይ ጫውጫውታ ኣብ ባክግራውንድ ንህዝቢ ኤርትራ ደታልል ዘሎ ከም መሳርሒ እዚ እንድሕር ተኣልዩ which is ተኣልዩ ብዚ ግዜ እዚ ምስ ኢትዮጵያ ተወዲያ ተማዕቀብ ተላዒላ ሕጂ ኸናበይ ኣቶ ኢሳያስ ኣፈወርቂ ናበይ ሕጂ እንታይ ክብል እቲ ድብሎ መግለፂ ዝሃቦ 27 ዓመት ዝደጋግሞ ዝሓለፈ እዘን ክልተ ሰሙን ገብር ሰሚዕኩሞ ኣብ ሰዓት ኣብ መዓልትስ 48 ሰዓት ክሰርሑ ከም ዘለኩም ትእዛዝ ተዋሂቡ ሕጂ ህዝቢ ኤርትራ ነዚ ናይ ብሓቂ ክሰርሓሉ ዲ ክሰርሓሉን ኣብ ባይታ ክንርኢና እቲ ህዝቢ ከዓ ተስፋ ቆሪፁ መወዳእታ ምክንያቱ ብቕዓት ናይ ኢሳያስ እንታይ እንድሕርኩምኒ ሰብ ምቕታል ሰብ ምእር ሰብ ምጭኳን ሰብ ንዕኡ ቁርብ ኣብታ ናቱ ቦታ በፂሑ ከምኡ ክሓስብ ዝደሊ ሰብ ኣይደልን ኢሳያስ ዝግዛእ ሰብ ኣይኮነን ወይ ሓሳብ ናይ ምስማዕ እዝኒ ይብሉን ከምዚ መብዛሕትና ኤርትራውያን ናይ ምስማዕ እዝንና ጠፊኣ ዘላ እታ ናይ ምስማዕ እዝንና እንታይ ኮይና ኣላ ጠፊኣ ኣላ የላን ብጀካ ኢድና ዊጥዊጥ ከነብል ክንቋዮ እንተዘይኮነ ካልእ የብልናን ሕጂ እዚ ሓድሽ ተርእዮ ኣይኮነን ኣያና ኢሳያስ ኣብቲ ውሽጢ ኣሎ ትሪእዎ ኣለኹም እንታይ ይገብር ኣሎ እቲ ኣብ ሙሉእ ኤርትራዊ ዳርጋ ሰፊኑስ ካብ ተማቲእካን ተኻቲዕካን ኣብ ሓደ ነጥቢ ወይ ኣብ ሓደ መረዳእታ ትበጽሕ ወይ ከዓ ከምዘይ ተራዳዳእካ ምርዳእ እውን ሓደ መስርሕ ደቂ ኤርትራ ኣሕዋተይ ከምዘይ ተራዳዳእካ ምርዳእ እውን ሓደ መስርሕ እዩ ሓሳብ ናተይ እንተድሞ ሓላል ግበረልኩም ሓሳብ ንዓይ ይምልከት ንስኹም ከዓ ክትቅበልዎ እንተይ ክትቅበልዎ ንዓኹም ይምልከት ተመሳሳሊ ካልእ ሰብ ክዛረብ ከሎ ሓሳብ ይቀበሎ ፅን ኢልካ ሰሚዕካ ርእቶኻ ሃብ ወይ ሓድሽ ሓሳብ ኣቕርብ ታናቱ ግን ኣይተናእስ ኣይተቋናፅብ ኣይተንዓቕ እዚ ከም ባህሪ ቦታትና ኣብ ባይቶ ኸይዶም ይዛረቡን ይማጎቱን ይካትዑን ኣብ መወዳእታ ከዓ ኣብ ሓደ መዕበፅሑ ነይሮም ኣብዚ ግዜ እዚ ግን ኣብዚ ሚድያ ንሪኦ ዘለና ሓሳብ ኣብ ናይ ምፍራይ ወይ ሓሳብ ኣብ ናይ ምምፃእ ክንድንጓየ ኣበይ ንጓየ ንድመፀት ሓሳብ ከመይ ጌርና ነፍርሳ ንድመፀ ሓሳብ ከመይ ጌርና ነፍርሳ ስለምንታይ 40 ገለን ዝኾና ውድባት ኣለዋና ስለምንታይ በብሄር በውራጃ ከም ዝፍልሊ ነዚ ልዕልና ክንዛረብ ከም ቁም ነገር ተራእዩ ይርአይ ከም ቁም ነገር እዚ ተገሚትለሲ ኣብዚ ልዕልና ክንዛረብ በሉ ደቂ ኤርትራ ኣሕዋተይ ነታ ነብስኹም ኣብታ መሬፅንኩም ወሲድኩም ረኣይዋ እሞ ብዛዕባ ውራጃ ልዕልካ ክትዛረብ ከለኻ ወይ ብዛዕባ ብሄር ልዕልካ ክትዛረብ ከለኻ ትገፅካ እንታይ ይመስል እቲ ካብ ኣፍካ ዝወፅእ ዘሎ ቃል ረኣዩ እሞ ንነብስኻ ስለዚ ኣብዚ እንታይ እዩ እቲ ማዕቀብ መልዓሉ ከም ተስፋያነ ፅቡቕ እዩ ምክንያቱ ድኽመታት ናይ መንግስቲ ቶም ደገፍቲ እውን ጎሊሑ ክረኣዮም ነቶም ተቃዋምቲ ዘለኹም ከዓ ብዝያዳ ክትሓኑ ኢኹም ሰዓብቲ ከዓ ክትረኽቡ ኢኹም እዚ እቲ ውፅኢት ናይቲ ማዕቀብ ምልጋሱ እዚ ተስፋታት ናቱ ገለ ሰባት እዚ ማዕቀብ ክለዓለላ ኣይትደልን ማዕቀብ ተገይርላ ኖርዝ ኮርያ ይትበል እዘን ካልእ ሃገራት ማዕቀብ ተላዒልለን ማዕቀብ ተገይርለን ዝገብርኦ ለውጢ ኣብ ህዝበን ኣሎ ድዩ
نورث كوريا نهزبو خچفلو يزعل دلو ازمادوريشن جنرالات يطف قرب تزارب سب يحققو እዚ ደይኮነና ኖርዝ ኮሪያ ትሪድሎ ኖርዝ ኮሪያ ማዕቀብ ተገብረለ ሀገር አላ ዲያ ካለ ሀገራት ትራይወን ስለዚህ እዚ ኣብ ከባቢና ኣብ ዓለምና ዘሎ ኣብ ቅድመ ዓይንና እንዳርአና ይኸለናስ ህዝቢ ኤርትራውን ናይ መንግስቲ ኤርትራውን ተፈቲኒ ሪኹም ይኹም ፍርቀ ሕብረተሰብ ህዝቢ ኤርትራ ንወጻይ ወሲዩ በዚ ተገብረ ማዕቀብሲ ፍርቀ ህዝቢ ኤርትራ ካል ምክንያታት ኣለዎ እንጂ ግን ሓፈሻውን ሕራስ ሰውዒልካሉ ዓለም አንጻርና ያደላ ትሪዋ ዘለኹም ከምዚ ትገብረና አላ እንዳለ ጭጭ ኢሉነት ህዝቢ በተና ግዜ ሰውራ ድነሃሬ መረዳእታ ናይ ምንታይ ናይ መትከልካ መጽናዕ አመትከልካ መጽናዕ ሰብ ጌና ሃገሩ ጠፊአቶ ነራ ሃገሩ ምስ መጸትሉ ጌ ጉምባር ድበሃል ስነ ሐሳብ ወይ ፖለቲካው ግሩፕ ቀጽሉ ህግደፍ ድበሃል ሽም ቀይሩ ግን አመትከልካ ጽናዕ እዚያም ድብሎም ነርም ዞም ኩሎም ጀጋን ህዋትና ተሰውሉ ነታ ሃገር አመትከልካ ጽናዕ ስለዘሎም ድኾነ ጌጋ እንዳሪኻ ከም ዘይሪኻ ጌጋ ነተቀንድ ዝኾነ ዕላማ ጥራይ ንቃለስ ኢሉን ህዝብ እንታይ ገይርዎ ጎስጉሽዎ ኣብ ሓፂር እዋን ኣይተፈጸመን ዝደቂ ኤርትራ ሕዋታይ ትፈልጥዎን ኢኹም ታሪኽ ጽልቦ ገይርኩም 30 ዓመት ኮይ ወሲዱ ትመስረሕ ሕጂ ኣብ ኣቋራጭ ንሕና ክንቅይሮ ኢልኩም ክንቅይሮ ኢና ንቅይሮ ግን ዘገምታ እዩ ሰብካ ናቃቃሕ ኣምነ ንሕደትካ ምርድዳ ሓሳብ ምቅብባል ንሕድሕዳው ምጽዋር እዚ ክሳብ ዘይሃለወ ተጠርኒፍካ ክትገብሮ ትኽእል ነገር ከማን ዋላ ተፍ ገበርካ ኣሞዳታ ንሕድካ ክትዋዳይ ካብ ጎዘሞ ማለት በጥይት ይሉ ጎዘሞ ብድላይኩም ስለዚህ እቲ ማዕቀብ መልዓሉ ንህዝቢ ኤርትራ ጽቡቕ እዩ ንመንግስቲ ኤርትራ ሕማቅ እዩ ንመንግስቲ ኤርትራ ሕማቅ እዩ ማዕቀብ መልዓሉ ንመንግስቲ ኤርትራ ሕማቅ እዩ እዚያ ተረድዋ ስለምንታይ እንድሕርኩምኒ ድኽመታት ናይ መንግስቲ ኤርትራ አጸቢቑ ክጎልሕ አጸቢቑ ድኽመታት የብሉን ይብለኩም የለኹም ኣብቲ ርእሲ ዘለዎ ድኽመታት ብ10 ዕጽፈታት እቲ ድኽመታት ጎሊሑ ክረአይ ህዝቢ ኤርትራ ከም ህዝቢ ኣብ ሓደ እንዳተጠርነፈ ንዑ ዘይውክል መንግስቲ ተተኺሉ ስለዘሎ እዚ መንግስቲ እዚ ኣብ ምዕላው ካብ ህዝቢ ኤርትራ ኣይሓልፍኒ ናይ ካል ህዝቢ ከማን ደገፍ ኣይድልን ነካል ህዝቢ ደገፍ ኣይድልን ባዕሉ ህዝቢ ኤርትራ ክውድኦ እዩ ጉዳይ ክውድኦ እንድሕር ኮይኑ ግን ካብቲ ክንገብሮ ዘለና እንታይ እዩ ንሕና ንባዕልና ናይ ምስምማዕ ባህሪ ከነጥርኽ እንክእል ኣለና ናይ ምጽዋር ባህሪ ከነጥርኽ እንክእል ኣለና ሓሳብ ድመጸ ነታ ሓሳብ ኣብ ምጥቋስ ኣይንጓየ ሰብ እንድሕሪ ሓሳብ ናትካ ከም ሓሳብ ክቅበለልካ ደሊኻ ከመይ ጌርካ ታድሱ ደቅረባ ሓሳብ ነጽካ ናትካ ክቅበለልካ ልካ ትጽበ ሕቶይ ዝደቂ ኤርትራ ሕዋተይ ሓደ ወዲ ሰብ ክዛረብ ኮሎ ጽን ኢልካ ሰሚዕካዮ ስኻውን ሰብ ጽን ክብሉ ኢሎም ክሰምዑካ ትደሊኻ እሞ ኣይሰማዕካዮ ናትካ ክሰምዓልካ ልካ ቁርብ ትጽበልኻ ማለት እዩ ኣይሰምዓልካኒ ኣኼባ ጌርካያ ኣኼባ ተዘሪጋ ትተርፍ እዚ ከዓ ናይ መንስልቲ ንመን ይዕወት ንሕርኩም ህግደፍ ክትሰምሩ ይደሊኹም እዮም ጥርናፈ እንታይ ደቂ ኤርትራ ሕዋተይ ሓይሊ እዩ ኢሳያስኮ ከም ኢሳያስ ሓላፍና ህዝቢ ኤርትራ ኮይኑ ኣብ ግዜ ሰውራ ህዝቢ ኤርትራ ዝተዓወተ ህዝባዊ ግንባር ማለት ህዝቢ ኤርትራ ማለት እዩ ህዝባዊ ግንባር ማለት ኢሳያስ ማለት ኣይኮነን ስለዚ ኣብዚ መስርሕ እዚ እንታይ እዩ ኢሳያስ ከም ኢሳያስ ንሃገር ኤርትራ ዝመርሓ ዘሎ ንሕና ህዝቢ ነቲ ጉዳይ ህይወትና ስለዝሃብናሉ እዩ ነቲ ጉዳይ ስለዝተሰዋዕናሉ እዩ ነቲ ጉዳይ ድሕር ሓዊ እንዳሪኻ ከላ ሓዊ እንዳኣተወ ነቲ ሃገር ዕዊት ወንበር ኢሳያስ ዝዕዊት ወይ ዝጉዳይ ኢሳያስ ኣብ ድፋዓት ደነይሩ እዩ ጸሚድ እዩ ዓሪቑ እዩ ጠሚድ እዩ ኣይጠመ ኣይዓረቀ ክፉ ኣይረአየ ብጀካ ንሃገር ድማወቱ ዝነበሩ ደስግእዎ ሰባት ይሕቅቕ ነይሩ ብሓላዋ ሰውራ እዚ ተሓቂ ቶም ሸዓይ ኣብኡ ዝነበሩ ሕዋትና ጀጋኑ ነዚ ለልዮም ዓልዮም ተድገትፉልና ጽቡቕ ነይሩ ግን ኣይተገበረት ንሳ ኣገስ ሓይጣት ዝገበርና ኣለና ከም ህዝቢ ኤርትራ ናባና ተሳጋጊሩሉ ናባና ካ ንሕና እንታይ ክንገብሮኻ ናባና ምርኮስ ግን ልዕሊ ኩሉ ከተረጋግጾ ዘለካ ቅድሚ ኩነት እንታይ እዩ ናይ ንሕድሕድካ ምጽዋር ሓሳብ ምልውዋጥ ሓሳብ ድመጸ ኣብ ምቁንጻቦ ኣይትጓየ እቲ ህዝቢ ኤርትራ ክፈላል ዝኽእል
رأي مش كفل زي كونس افل خيل الكاد تركايو سنة حساب ايتلعلو نسبي ارترا كفل على خيل الكاد تركا قدفهم حجي من كونكا خاصه من چلو كونكا خا نا اوراجاوي وي ناي بوليتيكاو سيستم سي نسبي ارترا كطرنفو يخيل الكا كم سنة حساب على الكا ختزارب سي من سلو كونكا جبهان شعبيان زبالو بطيت حوات كم توادي تفوتوا نحوات ارترا دك ارترا بطيت توادي امي ስለዚህ እንታይ ይብዝኽን ብልደሊና እቲ ንህዝቢ ኤርትራ ክፈላለ ዝኽእል ስነ ሓሳብ ከም ስነ ሓሳብ አልዕልካ ክትዛረበሉ አይግባእን ኣብ ሓንቲ ኤርትራ እመን ትሽዓተ ብሄራት ኣለዋና ትሽዓተ ብሄራት ኣለና ክልተ ሃይማኖታት ከዓ ፍሉጣት ዝኾነ ከዓ ምስልምናን ክርስትናን ኣለና ፖለቲካዊ ግሩፕ ዝተፈላለዩ ኣለዋ ኣታ ሓንቲ ህግደፍ ትባል ኣብቲ ውሽጢ ሃገር ኤርትራ ኣላ تنقال بوليتيكال جروب كا أبي لا عندي قال 5 سبات 10 سبات حجم بوليتيكال جروب يمزبال تاسمهم كسب زوات أدقن مستمر 40 قلنا يوم تقصر إذا سجي نزلوا سرعات سياس كودق خلدو يلا أي ودقني ترنافه حيليو تدي تترنافكا حيلي لنا حيل أنت ديله نزخونا سرعات كتودقوا بما نمت أمر أي كالنيو أي حسبنيو كل يرتران قات فلت وخمزي حجز تزاربه دلهو ذنب بالكم دلهو صحف كاب حنقولي كلكم تفلتوا كلكم تفلتوا ما نمسب دسحته يلا النازي ترنافه ندحر ديالله حيل خمزه يدله تفلتوا كلهم تفلتوا نزخونا سرعات كا ترنافه ندحر دايبلكا حدا ترنافه كا يزفرحو ولا ون بهرو خير ندحر كوينو بهرو خير ندحر ترنافه خايو ስለዚህ እዚ ናይ ጥርናፈ ንብሎ ዘለና ብኸመይና ክንጥርንፎ ንኽእል ብኸመይ ጌርና ኢና ንጥርንፎ እዚ ህዝቢ እዚ ነፍስ ወከፍኩም ኣብ ገዛኹም ከይትኩም ኣብ መረፅነት ኣገጽኩም ረኣይዋ ብዛዕባ ትፈልጦ ስነ ሓሳብካ እስከ ንነፍስካ ዕልላ እንታይ ከስምዓካ ከዓ ንገረና ኣብ ገዛኻ ከይትካ ከምኡ ኢልካ ክትዛረብ ኮልካስ የመልክዓልካ ድዩ ሕልናኻ ብውሽጢኻ እንታይ ይብለካ ኣሎ እስከ ኣስተውዕለሉ ኣብ ገዛኻ ከይትኪ ረኣይዎ ዋላ እውን ንዝኾነ ስነ ሓሳብ ኣልዒልካ ክትዛረብ ቁርብ ድሕፍረካ እንድሕር ኮይኑ ሕልናኻ እኳ ይድሕፍረካ ዘሎ ትሕልናኻስ ጉጉይ ስነ ሓሳብ እዚ ንህዝቢ ኤርትራ ዝጥርንፍ ሓሳብ ኣይኮንካ ትዛረብ ዘለኻ ኢሉ ሕልናኻ ሕሹኽ ይብለካ ኣሎ ሓደ ወዲ ሰብ ኣብ ቅድሚ ህዝቢ ወፂኡ ኣፉ ከፊቱ ክዛረበላ ዘይክእል ጉዳይ እንድሕር ኮይና ግልገይቲ ስነ ሓሳብ ከም ምዃና ባዕሉ ሕልናኻ ነጊርካ ኣሎ ሰብ ክነግረካ ይትፀበየ ስለምንታይ ሰብ ክነግረካ ትፀበየ ሰብ ክሕብረክ መን ንመን ክሕብር ሕልናና እኮ ነግረና ደቂ ኤርትራ ኣሕዋተይ ሕልናና እኮ ነግረና ሓደ ሓሳብ ኣነሲ ንሓደ ሰዓብቲ ክጥሪ እንድሕር ደልየ ብምንታይ ገይረ ክጥሪ ከም ዝኽእል ፈፂሙ ይፅግመንን እዩ ግን ቁኑዕኒ ሕልናይ ኖ ተስፋይ እዚ ጉቡእ ኣይኮነን እዚ ጉጉይ ኢሉ ሕልናይ ሕሹኽ ክብለኒ ዶ ሕልና ዘይብልና ኢና ተፈጢርና ዘለና ሕልና ዘይብልና ግና ተፈጢርና ዘለና ካበይ መፃና ዳ ኣቦታትና ኣያታትና ኣባይቶ ኸይዶም ሓሳብ ንሓሳብ ተለዋዊጦም እንታይ ገብሩ ጉዳዮም ኣብ መዕለቢ የብፅሕሉ ንሕና ኸ ነዚ ዘይጠቅም ኣብ ዝጥዕመና ዓዲ ኮናስ ሓሳብ ንሓሳብ ክንለዋወጥ ኣይንኽእልን ደቂ ኤርትራ ጀጋኑ دحري أنا العلقول سب بسأله مني نحسب كفرس دقام أنا تتخون أنا يجزار سخاسنا حسب ذي تمس ذي تزارب نسب نجورو زار سخاد حسب كاسنا حسب قبول خون الليل كا أي تتسبب كم سنة حسب أقربه تزبي خا فورديو سلزي ناس أقول حماق مالته يقولون كابتتم يلدول سخات حيش حسب كو خمسيكا أبايتا سبك كاتا على زغل نتبع حسب أمسيكا خالد تميلي دولوغن عده بلو عده وي لبامي وي عده تم زبل سب كم يقر كاتموزنو تم دبل سب كم يقر كاتموزنو كتموزنو يتخلنا تم سلازقونت انتي حاسبالو انتي يبلالو ايتفلطو دتزارب سب كن انتي حاسبالو انتي يبلالو تفلطو تموزنو ግን ኣብ
ኣብ ምፍራድ ኣይትጓየ ኤርትራዊ እዚኣ ይብል ዘለኹ ኣብ ምፍራድ ኣይንጓየ ኣብ ምፍራድ ኣይንጓየ እንታይ ከዓብሰልና ሕራይበል እታ ስደት ክትቅፅል እያ ክትፈርድ ንድሕር ኮንካ እታ ስደት ክትቅፅል እያ ስለዚ ካብዚ ትቀንዲ ርእስትና እንታይ እዩ ትቀንዲ ርእስትና እዚ መዕቀባ ዝነበረ ካብ ኤርትራ ኣገስ ተላዒሉ ኣሎ ህዝቢ ኤርትራ ተሓጎስ በዚ ህዝቢ ኤርትራ ተሓጎስ በዚ ክንሓዝን በዚ ክንኩሪ በዚ ነቲ ዘሎ ስርዓት ዝድግፍ ኢሉ ኣሚና ነዚ ከም ሕማቅ ጌርና ክንሪኦ ኣነ ከም ተስፋ እዚኣ ንዓይ ትምልከት ሓሳብ ጥራሕ ከም ተስፋ ኣይቲንክ ግጊይቲ እያ በዚ ማዕቀብ እዚ ህዝቢ ኤርትራ ከፊእዎ እምበር ፍታሕ ኣይረኸበን ድኽመት መንግስቲ ኤርትራ ክርአ እንድሕር ኮይኑ ከዓ እዚኣ እታ ሕመረት ናይዛ ዘረባና ኣሎ መዓልቲ እቲ ዘሎ ድኽመት ኣፀቢቑ ክጋነንን ክርአን እንድሕር ኮይኑ እቲ ዘሎ ማዕቀባን ካልእን ምስ ኢትዮጵያ ዝነበረ ህውከት ጠጠው ኢሉልና ብሓፂር ትውግእ ማለት እዩ ከምሎ መንእሰያት እጅ ሃገሮም ምህናፅ ድዮም ካልእ ድዩ እቲ መንግስቲ ከዓ ናይ ምህናፅ ባህርን ክእለትን ብቕዓትን ስለ ዘይብሉ ድኽመታቱ እሶም ኣብ ጎባ ሳልኬትካ እሰያስ ክፋእ መሃር ብሎ እሱ ክእለቱ እሱ ብቕዓቱ ኣብ መወዳእታ ከዓ እንድሕር ኩነታት ናይ ክፋእ ዘይኮነ እንድሕር ናይ ሰላም ኮይኑ ህዝቢ ባዕሉ ክበልዓካ እዩ ከምዚ ዕንቅርቢዒት ደቃን ዝበልዓን ዕንቅርቢዒት ህዝቢ ኤርትራ ከዓኒ ባዕሉ ክበልዖ እዩ ትሕቶ ዘሎ ግን መብዛሕትኡ ህዝቢ ኤርትራ ኣብ ላንጋላንጋ ሞንጎ ኣሎ ተቃውሞ ከዓ ብዙሕ ኣሎ እቶም ላንጋላንጋ ዘለዉ ክቆፅዎ እንድሕር ኮይኖም እዚ ዝነበረ ማዕቀብ ተላዒልና ንፈጣሪ ብላኒ ነራሰው ኢልኩም ነው ዝነበረ ማዕቀባ ብዙሕ ሓይሉስ ናብ ናይ ኣፅዋር ናይ ትራቨል ናይ ካልእ ከዓኒ እቲ ኣሰት ፍሪዝ ኣብዚ ዘን ሰለስተ እዚአን ይነጥቢ ነይሩ ካልእ ኣይነበሮን መንግስቲ ግን እንታይ ተጠቂሙሉ ነዚ ህዝቢ ኤርትራ ብዓለም ጭፍላቅ ከም ዘሎ ኢሉ ከም ፕሮፓጋንዳ ተጠቂሙ እዚ ፕሮፓጋንዳ እዚ ከዓ መስቲ ዝነበሮ ስልቲ እንታይ ሰሪሕሉ እዩ ካልኣይቲ ዝጠቕሳ ዝነበረ እዛ ውግእ ናይ ዶብ ናይ ባድመ ማለት እዩ ምስ ኢትዮጵያ ዝነበረ ሳኻ እዚኣ በዚአን ክልቲኣተን ተጠቂሙ ተሓታትነት ዘይብሉ ሓደ ፋሉል ስርዓት ኮይኑ ንህዝቢ ኤርትራ ጨፍሊቕዎ ከም ሕሱም ኩልና ከዓ መብዛሕትና ተሰዲድና ስለዚ ጉዳይ እዚ ከብቅዕ እንድሕር ኮይኑ ኣነ ከም ሰብ ማለት ከማኹም ዝርዳእኒ እቲ ዘሎ ማዕቀብ ተላዒልና ኣሎ መስገን ፈጣሪ እቲ ናይ ውግእ ነገር ጠጠው ኢሉ ሕጂ ንህዝቢ ኤርትራ ከ ድኽመታትካ ብኸመይ ጌርካ ከተርእየና መንግስቲ ኢሳያስ ብኸመይ ጌርካ ድኽመታትካ ከተርእየና ኣብ ባይታ ረኣየና ኣሎ ነቶም ደይናዮም ክረኣዮም ግን እቲ ማዕቀብ እንተተላዕለ እምበር ሳንክሽን ኮይና ኣለና ከምዚ ኮይና ኣለና ኢሉ ዝብለሉ ዝነበረ ጉዳይ ቀፂሉ ግን እቶም ደይረኣዮም ዘሎ ገና ዓይኖም ክዑር እዮም ኣይክርዩን እዮም ስለዚ እዚ ጉዳይ እዚ ንኹላህና ኤርትራውያን ክሕጉሰና ዝግባእ ጉዳይ ምክንያቱ ነቲ ዘሎ ስርዓት ድኽመት ናቱ ጎሊሑ ንመን ክረኣይ ነቶም ኣብ ደንበ ተቃውሞ ዘለኹም ኣይኮነ እቶም ኣብ ደንበ ተቃውሞ ዘለኹም መሊሽኩም ክትሓኑ ኢኹም እቶም ኣብ ሞንጎ ጋላንጋ ዝነበሩ ሰባት ከዓ ናይ ብሓቂ ኣታዚ መንግስቲ ዝብሓንቲ ዓቕሚ ይብሉን ኢልካ ዓቕጦፍ ኢሉ ክቆፅይ ማለት I think ኣብዚ ዝርእስቲ እዚ የነ ሎማዓልቲ ክዛረበኩም መደብ ገይረ ቀሪበ ካልእ ትንታነ መንያ እንተ ሃገርያ ደፊኣትና እንተ ሃገርያ ፀቂጣትና መንያ ጀሚራቶ ገስ ብዩጋንዳ መገዲ ተጻሒፉ 13 ሃገራት ደጊፈኖ ሓንቲ ሃገር ሊብያ ከዓ ነፂጋቶ ቻይና ከዓ ኣብዚ ጉዳይ እዚ የለኹን ኢላ ኣፋ ኣኪባ ማለት እዚ ሕጂ እዚ ኮነንት ተገድሰና ንዓና እንታይ እዩ ናይ ብሓቂ ዝማዕቀብ እዚ ንህዝቢ ኤርትራ እንታይ ገይሩሉ ንስርዓት ኢሳያስ እንታይ ገይሩሉ ህዝቢ ኤርትራ እዚ ማዕቀብ እዚ ንመን ናይ ብሓቂ ሃሲዎ እንድሕርኩም ንህዝቢ ኤርትራ እምበር ኢሳያስ ዓዲ ሃለው ውዕል ሓንሳብ ኣብ ትኸይድ ሓንሳብ ሳዋ ኸይድ ይሻራሸር ኣሎ ብሃገር ኮይኑ ብሓፂሩስ ተራዊ ህይወት እሱ ኢንጆይ ይገብረሎ ህዝቢ ኤርትራ ግን መስከና ይጭፍጨፍ ግዳይ ስደትን ቀለብ ዓሳን ቀለብ አሚን ብኻራን ሕረድ ውዕል ኣሎ እሽየጥ ውዕል ኣሎ እዚ ተሓቂ ስለዚ ድኾነ ዲክታተር ወይ ሓደ ፀቃጢ ስርዓት ካብ ዓለም እንድሕር ነፂልካዮ ዕንድሩ እዩ ዝቕፅል ትናቱ ምዕንዳር ማለት ንመን ናብ ካልእ ዓለም ከይዱ ይኮነ እንድዕንድር ነቲ ህዝቢ ዝዕንድረሉ ንህዝቢ ዝፀቅጥ ንህዝቢ ዝኣስር ዝጭፍጭፍ ኣብ ካልእ ዝገብሩ ዓቕማ ዕንደራታት ኮይለን ኣይገብርኒ ኣብ ዝሓለፈ 20 ገለን ዓመት ድሪእኹሞ ግን እንታይ እዩ
ኣብ ህዝቢ ኤርትራ ኣደራዓስብ ህዝቢ ኤርትራ ወሪዱ ህዝቢ ኤርትራ ተጨፍጭፉ ስለዚህ ድኾነ ንህዝቢ ዝጭፍልቕ ስርዓት እንድሕር ካብ ዓለም ነፂልካዮ እታ ሓንቲ መነፀሊት እንታያ እገዳ ዓለምና ከማን ለቢሙሉ ህጂ ምክንያቱ እገዳ ዝበሃል ምናልባት ንሓንቲ ሃገር እንታይ ኣብ ብዙሕ ነገር ካህስያ ይኽእል እዩ ትድህሰ ግን ኣብ ስልጣን ዘሎ ይኮነን እሱ ተገንዚቦሞ ዓለምሲ እገዳ ዝበሃል ዳርጋ ትርጉም ከም ዘይብሉ ዓለም ተረዳኣ ይመጽእ ኣሎ ስለዝኾነ ከዓ ኖርዝ ኮሪያ ኣሜሪካ እናሃልኩም ሰላም ኢሎሞ ኣብ ዘተለው እዚ ከዓ ሓደ ካብቲ ስልቲ እዩ ካብቲ ስልቲ እንታይ እዩ ንኤርትራ ነቲ እገዳ ልዕልካ እቲ ብሓፂሩ ኤርትራ ከም ምክንያት ተጠቂማ ንህዝባ ትጭፍልቀሉ ዘላ ኣሰራርሓ ንዕኡ ኣሊኻ ኣብ ሂውማን ራይትስ ሜምበር ተቆፂራ ኣላ እቲ ኣብ ሂውማን ራይትስ ሜምበር መቁፃራ እዚ ክሕጉሰኩም ግባእ ሕጂ ንሕና ስራሕ ኣለና መን ተኣሲርና ኣሎ ንጥራዕ ንንገር ንዛረብ እምበር ኣው ኣባል ምምራፃ ፅቡቅ እዩ ገዛኻ ከፀረኻ ሳብዚ መፂካ ክትውርዝየልና ክብዎም የመ ንራብታ ኣባልነት የለው ግን ቤናይ መለክዒኻ ንመን ኢኻ ክትሓድድ ፀላኢኻ እንታይ ክትገብሮ ኣብ ውሽጥኻ እቲኻ ትፈልጦ እምበር ካባኻ ርሒቕካ ፀላኢኻ ብማዕደ ኢኻ ዘለኻ ስለዚ እዚ እገዳ ዝበሃልኒ እዚ ካብ ሂውማን ራይትስ እገዳ መልዓሉ ኣብ ሂውማን ራይትስ ምቕባላ ኤርትራ ፅቡቅ ንህዝቢ ኤርትራ ዝብለኩም ዘለኹም ንስርዓት ኢሳያስ ግን ፅቡቅ ኣይኮነን እዚ ፅቡቅ ኣይኮነን ምክንያቱ ድኽመታቱ ስለ ዘሎ እቲ ድኽመታት መብዛሕትኡ ህዝቢ ኤርትራ ጎሊሑ ክረኣዩ I think እዚ ትርእስ ሎ መዓልቲ ክዛረበሉ ዝደለኹ ነጥቢ ኣብዚ ነይሩ ምናልባት ገለገለ ሕቶታት ኣው ኣተኩርኩም እንተሊኩም ሓይሊ መንሰይ ናባኻ ኣለኹም ማይክ ፍሪ Thank you. سمع الله دو كبرى تحوات سمع الله. Thank you كبر شانا انجينير تسفاي كبرم. يسمع عند حرام أخن كتسلينا عبريقا زلو. ناي حدتو مدب حجي نجمرا لنا. حدنتنا ريقابانا حزد ليدي لكي أسمارينو يزوون ريقابانا حزد ليدي لكي. تزي تقاقي. نو يسمع الله تسمعني لغن حدنتنا. أرينو تسمعن لغادو. سمعك اللغني. اوكي هو مو حدنتنا سمعنا لا نوصات الله ازمارينو تسمعنا نحر الله تاريخا ناتو يا مسلم انت زيتغاغي ازمارينو 10 الله هذا ازمارينو نحر دي الله كنقصلينا بتحتي حدنتنا زولو امبيريال impartial sorry انت زيتغاغي ما ايري لها بون كوشنا تيسي حتى إذا لاسي إجدا تحقسكم دو حق إن الدين نزارب أنت قدسنا أنت خلنا أنا نحقس إجدان سياسة كراخورون ينيرو نسبة إرتاين إجدان سياسي إرثا وش دلون فولت يوه وصلوا مهنيات يلن إجدا ناي حزب سياسة لو فولت يوم زقاوي ربلاني حقوس دو حزب ترى تبل سيسلم تايا انتهي كحقوسو ناتو او رئيسيو خمز نبرت اجدا ناولقو انخراخرون ايانيرا حجي حق دين بلوم نسبير فانتاي زي حقوسن دي حقوسن علنا مالسي تي اجد نابو يانيرا برؤس يانيرا صبون عالم حجي حد كما يا مودي حتى وقع سفر يتطيب لك حجنا حق دين حتى سلامتاينا نحقوس حزب ኤርትራ ፈልጦ ይትእገዳ ኦፊሻል ሓቅነትና ይትእገዳ ስፈልጦ እዩ ስለምታይ ሕጂ ሓጎሱ እገዳን ቋዕ ዝኸደትሉ ካብ ኢሳያስ ርእሱት እዚኣ ትምህርቲ ወሃብደን ትበና thank you okay I think ትእገዳ ንኢሳያስን ንካኹሩን ኣብቲ መስርሕ ድነሓፂሩ ናይ ኣፅዋርኒ ናይ ትራቨል ሪስትሪክሽን and set free ኣብዚ ነይሩ ሕጂ እዚ ክእገድ ከሎ ግን ኢሳያስኒ እቲ ስርዓቱን ንህዝቢ ኤርትራ እንታይ ኢሉ ዝእገዳ ይመን ኢሉ ኣረዲዎ ንህዝቢ ኤርትራ ሲ ንህዝቢ ኤርትራ ትደሎ ስርዓት እንታይ ኢሉ ረዲዎ ንህዝቢ ኤርትራ እዚ ወሪዱ ደሎ ብሓፂር ትሽግር ናይ ህዝቢ ኤርትራ ሽግር ገይሩ ይቅሪብልና ከምኡ ሕጂ ፈልጥ ይትብለና ኣለኻ ፈልጥ ኢልካ ተኣምን ትኸውን ግን መብዛሕትኡ ሰብ እዚ ኩሉ ኣብ ናይ ሂውማን ራይትስ
ክስ ምስ ቀረበ ህዝቢ ካብዛ ዘለኹ ዓዲ ነቲ ክሲ ኣይንቕበሎን ኢና እንዳሉ ዝጻሕፉ ደብዳቤታት ደብዳቤ ዘይኮነ ከምዚ ሊስታ ኣብ ግዜ በዓል ናጽነት ናብቲ ሊስታ ብዙሕ ሰብ ኣቢሉ እንድሕር ተረዲእዎ ደኣ ስለምንታይ ዝሰብ ንእሰያስ መቕጻዕቲ ወይ ኣብ ቅድሚ ሕጊ ዓለም ቀሪቡ ክኽሰስ ተኸሲሱስ ኣብ ቤት ፍርዲ ቀሪቡ ከም ገበን ህዝቢ ግን ካብዚ ይፍርም ነይሩ ሕጂ እንታይ ብለና ህዝቢ ዝተረድዎ እዩ ስለምንታይ ንሕጎስ እንለኻ ስለዚ ኣነ ከም ተስፋ ይድርዳእኒ ንህዝቢ ኤርትራ እቲ መንግስቲ በቲ ዝመፀ ሰውራ ሰራርሓ ኣዩን ሓላፊውን ናይ ህዝቢ ሓላይን ኮይኑ ስለ ዝቐረበ ብቲ 30 ዓመት ኣብ ሓንጎ ወዲ ሰብ ዘስረፆ ኣብ መትከልካ መጽናዕ ዝበሃልኒ ካልእ ተመሳሳሊ ሓረጋት ተጠቂሙ ንህዝቢ ኤርትራ ኣረዲዎ እስኻ ሓደ ንቑሕ ስለ ዝኾንካ ንዓኻ ሓቅኻ ትዲካ ግን ብዙሕ ሰብ ከማኻ ኣይትገምቶ ብዙሕ ሰብ ከማኻ ኣይትገምቶ ሕጂ ህዝቢ መንግስቲ ኤርትራ ዝጥቀመሉ ዝነበረ ስልቲ እንታይ እዩ እገዳ ኣሎ ሓደ ዛረበሉን ካይካኒ ውግእ ምስ ኢትዮጵያ ጥቀመላ ነይሩ ነዚያ ተጠቂሙ ኣብ ሃገር ንህዝቢ እንዳጨፋላካ እንዳሳቀቃን ኣብ ስደትን ውርደትን ደሳጋገሮሲ ሕጂ ኣብዚ እቲ መንግስቲ ተጠቂሙሉ ዘሎ ስልቲ ተረዲእካ ክእኸሎ ድሕር ሕጂ መንግስቲ ነዛ ሙሉ ሓሳዝያ ክጥቀመላ ኣይክእልኒ እየ ዝብለካ ዘለኹ እዚ ኣብቂዕሎ ተወዲእሎ እዚ ተዋስኦ ዝዛረቦ ዝነበረ ቅድሚ ሕጂ ብሓፂሩ ውግእ ምስ ኢትዮጵያ እገዳ ካልእ ዝዛረበሉ ድሕሪ ሕጂ ከምሉ ሓሳባት ኣልዒሉ ክዛረበሉ ኣይከኣልኒ እየ ዝብለካ ዘለኹ እዚ በዚኻ ህዝቢ ኤርትራ ክሕጎስ ዝግባእ እብለካ ኣለኹ ተወዲያ 4 ነጥቢ ካልእ ህዝቢ ኤርትራ ፈልጦ እዩ ነቂሕሊ እዚ ትብለኒ ኣለኻ ምናልባት ሓቅኻ ስኻ ንፍዒኻ ስኻ ነቂሕካ ግን ብዙሕ ሰብ ዘይነቃሐ ከም ዘለኻ ኣይትረስዕ ኩሉ ከማኻ ጥራይ ትገምቶ ነቲ ሰብ ማለት እዩ የቀኒየለይ ማይክ ፍሪ ማይክ ፍሪ ለው ግን ክምላኣላ ኸእለ ሕራይ ኣብኣኸላ ሕቶ ብሕቶ ኣይምለስኒ እምበሪ እዚ እገዳስ ንእሰያስ ክሳብ ክንደይ ሃሲይዎ ኸ እንድሕርልኩምኒ ዋላ ሓንቲ ኣነ ምናተይ መደምደምታ ዋላ ሓንቲ ፅቡቕ ኣሎ ሱዳ ናይ ብሓቂ እሰያስ ቀዲይዎ ፅቡቕ ኣሎ እዚ እገዳ ለውጢ ገይሩሉ ተትኸውን ሓቲ ነይሩ ናቲን ولا حنتي لو تيجبروا للنعو restriction اي travel غير كالو asset freeze غير كالو ولا اصوار غوزون يروم تجداس ناي بحقي تتغبيرو سي انتاي دليوم دلا يغبر نيرو حجي اجدا كو ترغم انت دسر حالكاي اذا ناي سرحن تجدا سرحلكم تماغوتو سبات تلهم بليز حتى قصلوا مايك فري اوكي ثانك يو كنقصلنا غوتنا على غادو غوتنا انت على خاب غوتنا الله حيل بدسي الله ثانك يو وا انت خميس مسله صبو معلتي انا صبو غيري تردين دلو انجينير تسفاي كابت زبلكايو ولا حنت زقاومو ነገር የብለይን ዝድግፎ ተዘይ ኮይኑ ነቲ ገዳ መልኪቱ ኸ ኣብትናይ መድረኽ ርእይቶ ኸ ድሓን ርእይቶ ክውስኽ ያ ነው ንዓኻ ደጊፈ ማለት እዩ ኣብ ሕቶይ ካኣቱ انت دا دفقت كوين خلت حتታት ያ حتى كانجينير تسفاي كتذكرلي كا تثبيت كجبري مالتيو اتا قدامي تحطوي مس مويا خاص تاثريو I don't know ምናልባት ኣብዚ ናይሎ ማዓልት ፕሮግራም كاتلور I don't know دحان كم دلايكا ክትምልሶ ድሕር ኣለካ ኮይኑ ክትምልሶ ኢኻ ክመልሳልካ ያሸግር የለን ኦኬ ጽቡቕ ሕራይ ኢንጂነር ኣነ እንታይ ይኽብለካ ደለ እታ ቀዳመይ ትሕቶይ ህዝቢ ኤርትራ ብፍላይ ኣብ ውሽጢ ሃገር ዘሎቲ ኣክሰስ ቱ ኢንፎርሜሽን ዝበሃል ነገር ወላ ሓደ የለን ኢንተርኔት ኣዝዩ ትሑት እዩ በታ ሞባይል ፎኖም ገይሮም ከማን ቴክስት ንወፃእ ክሰዱ ይክእሉ እዮም ንሕና እውን ቴክስት ናብኣቶም ክንሰድድ ኣይንኽእልን ኢና ዋላት ናይ ሓደ ግዜት ናይ ሳተላይት ሬድዮ ገለገለ ከማን ከይሰምዕዎ ብኤሌክትሪክ ምባልን ገለን ኮታቲ ኢንፎርሜሽን ናብኣቶም ከይበፅሕ ኩሉ ዓይነት መሰናኸላት ግበር እዩ እዚ ብጀካቲ ምስ ህዝብና ክንራኸብ ዘለና ዕድል እትናቶም ናይ awareness ወላቲ ገለ ከማን ነሲ ቁርብ ኣብቲ ዝተሓተ መልክዑ እዩ ዘሎ በዚ ሕጂ ናብቲ ሞያኻ ክመፅእ ምናልባት ብቐጥታ ዘይምልከተካ ክኸውን ይኽእል እዩ ግን ከም ኢንጂነር መጠን ገለ ብሉፕሪንት ከቐምጠልካ እሞ እንታይ ክግበር ይከኣል ማለት ምስ ህዝብናስ ካብቲ ስርዓት ቁፅፅር ወፃእ ዝኾነ ኔትወርክ ንምምስራት
እንታይ ክግበር ካል ናብነት እዚ ሎም መዓልቲ ትወዘ ለኻ ፕሮግራም ንሕና ዓድለኛት ኢና ንሰምዖ ብዙሓት ከዓ ዛሞፅዮም ኣብ ካልእ እውን እዚ ንሕና ንረኽቦ ዘለና ፀጋ ህዝብና ኣይረኽቦን እዩ ዘሎ ስለዚ ብዝቐለለ መልክዑ ናብ ህዝብና ክበፅሕ ምእንቲ ክኽእል ብቲናትካ ሞያ ብኢንጂነሪንግ ማለት እዩ እንታይ ክግበር ካል ናብነት ኣብ ሪቮሉሽን ናይ ግብፂ ንሕራሪኻ ሙባረክ ንኩሉ ዓይነት እቲ ኢንተርኔት ኣክሰስ ገለገለ ዓፂዎ ግብፃውያን ግን ምስቶም ደገ ዝነበሩ ይራኸቡ ነይሮም ብሓፂሩ ከዓ ክገብሮ ዘለዎም ነገራት ከዓ ኣይ ቲንክ ይማኸሩ ነይሮም ብጉግል ኣቢሎም ብገለ ኣቢሎም ከምኡ ወይ ምስኡ ዝመሳሰል ዓይነት እቲ ስርዓት ዘይቋፀሮ ግን ምስ ህዝብና ከራኽበና ዝኽእል ነገር እንተሎሲ እንታይ ክግበር ካል እዚ ምናልባት ፅባሕ ንጎብእ እግርና እንተደኣ ከይፀይግን እግርና ከይድ ኣብ ዘይከኣለሉ እቲ ድምፅና ክበፅሖም እቲ ሓሳብና ክበፅሖም እቲ ንሕና ንካፈሉ ዘለና ፀጋን ኣፍልጦ ናይ መሰል ሰብኣውነት ከመይ ጌርካ ትቃለሶ ከመይ ጌርካ ተምፅኦ እዚ ታሳት ንኽፈልጡ ማዕሬናሲ እንታይ ክንገብር ንኽእል ወላ ኣብዚ ገዛ ዘሎ ፕሮግራማት ናብኣቶም ክበፅሕ እንተደኣ ኮይኑ እንታይ ክንገብር ንኽእል ነዚ ምናልባት ኦንላይን ክምልሶ ኣይክእልኒ እንተደኣ ኢልካ ኦፍላይን ምዞም ምምሕዳር ናይዚ ገዛና ክትመኻኸረሉ ትኽእል ጉዳይ ኮይኑ ስምዓኒ ሓፈሻዊ ፍልጠት ከዓ ትበና እንትኽኢልካ ከዓ ደስ ምበለኒ ኣብታ ካልኣይቲ ሕቶይ ከኣቱ ብርግፅ ነቲ ስርዓት ክጥቀመሉ ዝፀንሐ ኩሉ ነገር ተኸሊኡ ኣሎ ንኣብነት ምስ ኢትዮጵያ ዝነበሮ ፀገም ከም ሓደ ናይ ዶብ ኣይተሓንፀፀን ዶ ገለዶ እንዳለ ከመኽንየሉ ዝፀንሐ ናይ ሰላም ስምምዕ ተገይሩ እዩ እገዳ ከም ሓደ ዕሚም ክብለሉ ዝፀንሐ ተላዒሉ ኣሎ የስ ንፈልጥ ኢና እቲ ስርዓት ግን ነቲ ህዝቢ ኤርትራ ኩሉ ግዜ ኣብ እንተኣሽሙ ኣብ ጭንቀት ከንብሮ ስለ ዝደሊ ኩሉ ግዜ ኣብ ሰንፈላል ከንብሮ ስለ ዝደሊ ሕጂ እውን እንተኾነ ሙሉእ ሰላም ኣብ ኢትዮጵያ ኣይተረጋገፀን እሱ ጥራይ ዘይኮነ ኣብ ትናህና ዞና ሰላም የለን ስለዚ ገና ናይ ሰላም ሕቶ ገና ቀጻሊዩ ብዙሕ ክንሰርሖ ዝግባእና ነገር ኣሎ ኢሉ ይነግሮም ኣሎ ጥራይ ዘይኮነ እቲ ናይ በቀዳማይ ኢንተርቪው ካብኡ ዝሓለፈ ኢንፋክት ቅድሚ ወርሒ ኣውርድዎ ብረትኩም ተባሂሎም ዝነበሩ ሕጂ ከም ብሓድሽ ስቀልዎ ተባሂሉ ሰንበት ኣብ ኤክስፖ ናይዞም ኣረጋውያን ስልጠናታት ይኸይድ ኣሎ ስለዚ ዋላ ነቲ ንሕና ንብሎ ዘለና ሕጂ እንቋዕዳ ኣዘን ክልተ ተኣልያ እምበር ድሕሪ ሕጂ ዝስርዓት መመኽነይታ ኣይረክብን እዩ ዝበሃል ዝነበረ እሱውን ካልእ መመኽነይታ እንዳፈጠረ ይኸይድ ኣሎ ስለዚ ኣብዚ ዘለካ ረኣያኸ እንታይ ይመስል እንታይ ክንገብር ግባአና ቴንክ ዩ ይቐኒየለይ ብሉፃት ሕቶታት ኢኻ ሓቲትካ ይቐኒየልና ሓታታይ ስማዕካ ዘይመሓዘ የቕሬታ እንታይ እዩ እታ ቀዳመይቲ ኣብቲ ናይ ቴክኖሎጂ ህዝብስ ብኸመይ ገይሩ ክበፅሖ ዝንሕና ንረኽቦ ዘለና ፀጋታት ኢልካኒ ምናልባት ኣነ ብቐረባ ክምልሰልካ ማይ ነፍሒ ሕጂ እዚ ፅቡቕ ኣይኮነን ኣብዚ ከምዚ ኢለ ክዘረብ ግን ኣብ ማይ ነፍሒ እዚ ንሕና ኣብ ምስናዕ ንዛረቦ ዘለና ኣብ ማይ ነፍሒ ውሽጢ ማይ ነፍሒ ኢንተርኔት ኣብ ቁርብ ሓይሽ በፅሖም ርእይዎ የመ እዚኣ ሕጂ ራይድ ህዝቢ ኤርትራ ብኩሉ ዝውክሎ እንድሕርልካኒ እቲ ውዑይ ሓይሊ ኣብኡ እዮም ዘለዉ መንእሰያት ኣብኡ እዮም ዘለዉ እቲ ቴክኖሎጂ ከዓ እናተምሃሩ ንብሎም ዘለና እምበር ካልእ ፖለቲካዊ ድዩ ወይ ካልእ ንኣንጻር መንግስቲ ኣብኡ ክኣቱ ኣብዚ ግዜ እዚ ማለት ክኸልዎ እዮም ነታ ቴክኖሎጂ ከዓ ክኸልዎም እዮም ማለት ስለዚ ኣብቲ ቴክኖሎጂ ርእዮም እቲ እዚ ናይ ሶሊድ ወርክ ዝንስእሎ ፕሮግራም ንገብሮ ዝተፈላለየ ዘሎ ኣብ ማይ ነፍሒ ዘለዉ ካብኡ ዘለዉ ተምሃሮ ዝረኸብናዮ ጭብጢ ሓ ኣሎ ስለዚ ርእይዎ እዮም ኣብኡ ኢንተርኔት ብዓቕሙ ደሓን እዩ ምክንያቱ ናይ ኮሌጅ ነገር ስለ ዝኾነ ኣብቲ ካልእ ሕብረተሰብ ህዝቢ ኤርትራ ኣብ ከተማ ዲብ ካልእ ኣብ ካልእ ታሪቺ ከማን ውልዕ ጥፍእ ትብል ኣላ እዚ ነት ከም ሕሱን ክውንጨፊ ዝበሃል ሓሰት እዩ ኣይከውነን እቲ ባይታ ዘሎ ሓቂ ዳውንሎድ ጌርካ ድሕሪ ክንደይ ኢኻ ዕድለኛ እንትኾንካ ክትሪኦ ትኽእል ማለት ኣብ ከምኡ ተዋፊርካ ክትሪኦኻ ቀልባዕባዕ እንዳልካ ክትሪእኻ ፍትሓዊ ኣሰራርሓ ኣይኮነን እታ ናይ ብሓቂ እተን ሳተላይት ዲሽ ደይብሉ ኣብ ኤርትራ ዳ ውሕድ እዩ ኣብቲ ግዜ ኤሌክትሪክ ትመፀለስ በታ ዲሽ ጌርካ ከተርክበሉ ድላ ግን እቲ ሰብ መስርሕ ደቂ ኤርትራ ኣሕዋተይ ቀሰይ እንዳልካ እዩ እታ ሳተላይት ቲቪ ትበሃል እታ ኤሪ ሳተላይት ERI ሳተላይት ወሬቨር አሚን ሳት ድብልዋ ነበሩ ኤሪ ሳት ድብልዋ ነበሩ ኣበይ ሎ ተበግሶናታ ክሳብ ኣበይ በፂሓ ኣላ እንታይ ደገፋት ከንገብረላ ኣለና ንሕና ልክዕ ናታ እሳ ከተመሓላልፎ ዝድለው ጉዳይሲ ከመይ ንሕግዝ ኣለና ዲና ወላ ብዝኾነ ዘረባ ጥራይ ዲና ኮና ዘለና እንታይ እዩ እዚ ምናልባት
قولي حكنبلو زلنا قداي كوي نسمع أنا إرسوات حجزوان نعهم مملكت جن إتن ميديا خبز حاز غلات حنت ما قد دلا زناي ساتلايت معناته نفس وقف صدر إيرترا ديش دلاتهم كقواس أسروا أي كألني تنا إرسات كألني إنترنت كقواس أسروا كلهم السون بعقمهم من البعض قال تكنولوجي جيرم مثل عراشة زمدنا لهم مثل على تشاينا زمدنا لهم لازم بس جيرم لازمون كقطوة تقوله أيساني ناتي مرداتا خم إنجينير أيساني الله نات مسارحتات الله جن كسب كندي نزق دايز أسجي يوم كون حركاني زي عبوش إيرتراس لزي لغونا محدارناي جلس أفهناي تيليكوميونيكيشنز لونكو زي أي فلتونين جن تأخذ لك هذا اللي تراي تي كن بس حلو نخيل ميديا تاناي ساتلايت تيفيا ناي ساتلايت تيفي تخلي إتي إنترنتون بعق مسبب بس حلو ليه بس حلو الله مسلكا بتشيبت ديفولت إيه كاب التكنولوجيا أتوكيرنا نسر حلو زلنا أب ماي نفحي ريولو أب ماي نفحي ريومو التكنولوجيا دلهم بناي تكنولوجي من قصة 10 مليون أي تسبني كنا مونغو خالق قلت التقصلن حوصلوا من البعض نزخاري خايلك كيبلوم أو جن من البعض أنا كم سعر حاجة تأخذ ده حسب الله وإذا قربنا ناي تكنولوجيا ترايز تونن انتاي على فيسبوك مدبرت مع عبد يكون مدبر انت مع عبد من البعض عبد بوليتيكاوي من حزبي أو خن كيدنا قال جن كفيتنا عبنا تكنولوجيا ناتوسنا تمهارنا خنجمر دارجا قرب جزية تعرفنا هذا له أو مسجمرنا بينو فيسبوك أكاونت خفيتنا أو هجي أبزير يخمو يلو I don't think تمنجس ده بلا ما يمثلن جن إذا زمارة أنا حزبي كابزن بتم كوينو تكنولوجيا فليتوا نهاجرو بتكنولوجيا غير خكالة خلنبر بحزب غير خكالة خل دحرجي كم فترة تسفاني أيدو قفوني ده هالقو حواتنا يبكع حجي جن تكنولوجيا أتيخا بتكنولوجيا خدك على سكم زلك أسوار كاب على خسر لك عينتاتو ختم حيشات كلا لك كله بز مسرع بحاسيني دسرح كالي مستيريا بلون دك إرترح واتي عنتو يتقشلكم حنت فابريكا نيري كباب 10 تخلت عمل زقون أسوارنا أمريكا لو زبهال تناقش كومبوننت كل جات إمكان يخمود داتا حنتي عبي نجرت أسوار تغير تي ناقش نجارات نايساتا ناي ميسايل أقحد تأكل أبينا كم يتسرح أو حساب بلو برنت ناتو نرئني رأي لكم سجتها قبلكم نعو سلزي فلت كمو سلزي تقالعكم من البات وحيدو تتبهله زيادة 10 شحستف على البلو برنت رئي بزا حالة عمل أبزا حالة في 10 عمل زيادة 10 شحستف على البلو برنت هذا عين البلو برنت زيتف على بزي جي تايدر يا كانت حنقولك تستف على عينة تاخذ كتري أقولها أبتناي مهنات ناي محساب قلتك سماي خاتون شاف بزو حيث صد مكاني السقاي تبل تمرتقى بعقمك أو وسيلة بزغل حاويس كان زفلت أزينا بزلو من إسين نحراس عقا غيركا صباح إيرترا بنفسها حدر أبناء أسوار سلامنتاي بزن ريق زلنا من الريق مغمات ما دبرت مع عبل كيدو رأيو كنسرحنا نوع علاقة أو ندا حنساب ندا تزاناقعنا نعقم دا زاناقعنا وازا مسكم نجر ندا قبرنا نسرح وقحد نريقكم واقونا نقرأكم سلامنتاي تواقونا نقرأكم من انتي ويلة زيس جنزب على كابز قداي زيس كأت سبكا بزح نجر يدتالل بجنزب التالل بمويا دسيل ود تالل سبالو دتالل مالسنا تقداي تعاتقو يأتو مالت يسرحلو زيا I think انت ياتا بصحهم دي بصحمني بعقم بصحمكم دولن حزب إيرترا أنا بتشبت فلتي ناي بحقي أب حصير وان ملو حزب إيرترا بصحلو دن حركان نكن تملس نو أي بصحون نحن آخرهم أبوس أخونا نتن كبصحة زخلا كبصحة خلا إلنا نأمن لن ميديا ندقفن على نادو تدلين عقمين هبن على نادو أبزغان نفسنا خن حتى قبط راي أي بصحون إلنا خن الزارب كم تسفى فتحاول كوينات تسمعن معناته تمبصح واقع حتتيو واقع يحتتيو لذي أبزي يجي أي تحاول يكون كنت بلوكم دلون حزو سنعهم زقدف قداي نعهم زقدف قداي تخال أي تحطو اسكي حيل من سي حشكال لي دخات حتى اسك كنعخ وي كدغم لي دخلت انت قال عيد اوكي كدغملو دحان بقى صبو حراي ابتا قدامي تحطي وانا انا سامنتا يزدهب نير انجينير برغص تزولو حجو اندي نفلطو نغير غلغليص كالنا انديخا كن ابتي وي سوفت وير ديفلوب وي غله اب كندي نابت زولو سي
እንታይ ክንገብር ንኽእል ንዓኻትኩም ሰብ ሞያ ሒዝናሲ እቲ ስርዓት ዘይቆፃፀሮ ኔትወርክ ስታብሊሽ ኣብ ምግባር እንታይ ክግበር ዝከኣል ኮይኑ ይስማዓካ ሕጂቲ ኣቀዲምካ ዝሓተትካኒ how and why ኣይትሕተተኒ እሱ ንዓኻ ክገድፈልካ ግን እንታይ ክግበር ከኣል ኣነ ድብለካ ነይረ ነቲ ዘሎ ዘይኮነ ነቲ ኣብ ተዓዲ ዘሎ ዘይኮነስ እቲ ስርዓት ዘይቆፃፀሮ እቲ ስርዓት ዘይውንኖ ወይ ኣብ ሞባይሎም ዲና ክንበፅሖም ኣብ ኮምፒውተሮም ዲና ክንበፅሖም ወይ ኣብ ካልእ ዲና ክንበፅሖም ሲ بعيني انجينيرينج ناي سوفت وير انجينيرينج كون خل ناي كان كون خل انتاي كجبر زخل كويني سمعك ندحر كنجر الله خوينو ندحر دات possibility ندحر الله خويني يزبلك هذا لو تخال ايت جن انتاي يزبلك كانيره اذا كرت انا حنا تجمعت توجيدو اذا سرعات ما مخنيتا سينو لنا نعرف علينا صبوي دحر عجي بقى ابناي دوب كل اللي بالنيرو نسبي ارتراشن كل اللي بلو نيرو حجي تناي دوب نجر تعطي سلام كوينو في إثيوبيا أبناي جدا شون كل الكبلنا تنيحو حجون سون الجيسو جن السو الجيسي لنا نعرف كرنا ما مغنيتا يقولون ندابلنا خلنا حجون كان نجرات مثالو إثيوبيا يبلان سلازم نحنا إثيوبيا خير رجعت كن رجعين خلينا زونانا بعبيو تي أبربعة بوتات الزخافة فلو أبزوبا قيح بحردو أبزوبا جردو دبولو أبون سلام يلن سلازم زونانا سلام لحرديها اللي هو نبينا نروح سلام خونا يكلني سلازق ألسنا أسألي يبلانلو نزهز عجونا بكال مش قالي اتولو ما انتاي كتب لنا تخيل بزعبادي إلا كان يرى تخلايتي thank you يغني لي اوكي I think تخلايتي حتى كمان صدقتي حجي عبزي كنرسعو دايبلنا زناي إيجادو ناي سهرنت مدربادنت قلملن دالة تزاربو نخدر أمريكا نعلم بوليس مخان كم زي واتس فريقاس بوليسنا أمريكا حجي نحرا استوعيلكم لو كاب كل زولو الشجرات نداوصت مسألة هانتي إيرترا تقعدها أنا هزباق الليبا زي كالسي نايمولو أفريقيا قديم كاس نايمولو أفريقيا سلام كتزرد سوايو هزبي إيرترا أنا حلو قدف دو ناي علم ناي أفريقيا بوليس كنكون نحنا ناي هزبنا ناي تهاجرنا بوليس هيكونان سلازي زي أبتمسرت هاو زخونة هزبي إيرترا زي أيدوليوني زي حزب إيرترا عيدولين قرن أفريقيا سلام اسفن عيسبن نابانا يسددو تنحنا بجزية ثورة ناب نبعال السودان كم سدتنياتات كنا نخيد نيرنا ناب كالا هاجرات نخيد نيرنا نوحز نيرنا إثيوبيا أجلسنا إثيوبيا سو تواجدنا سلز نبور كنتي كنا نقول روسيا بخيد نيرنا إثيوبيا ون السودان كا وحزنا خم حسم أنا السودان يرى كسلان يرى لكم حتى أنت أقبل كذا ليه تنكالا هاجرات كا تسدت تعامو إحنا جزار سن هكوت كفترة دليل كوينا نعين ملكت نحنا جن بوليس نايكرنا كهن كون عين دلنا حدا عقمي بلان خلاي أيوات عنانيو إذا جينا إسياس نتايو حشوية إذا حشوية تبلد لها كم صوت تخلو على لك على نحنا قوسنا نقصن دلينا قداي حزبنا أمبر حزبنا آخر هو أمبر بوربابتنا السلام كرقبا نعين ملكت بعلن سلام نحد هاجر بعلت هاجر يدفوت أمبر بوربيت هاجر سلام يفتر الكاني هكوت عم مفتار ترى خلوخ القربيت هاجر أوش تهاجر كازولو جن سلام كتسفنن لي كتسفنن نتهزبي نتدل من قسيج ملكت إذا أسكاني مزدك عدو مزدك عدو وتيم بيني مزدك عدو هاجرو إثيوبيا هكوت كي تخون نهزبي إرترا مسارح خجبرو يسرح له نحنا قاعنا زين مكلعكا نقايه ندالو مبرزيا تطو كانوا بولا نخلد نحركنا بسنا حسابن بموجوتن نهزبنا بمنققاحن تطو كانوا بولينا عند حرامنا نحددنا خنواتت كنا عيننا خنا نقاقور كنا جن سكديفنا غيدي أبزيد اليوم كاتم حواتنا وارساي قال زلو حدش قال سخ جمريمه إثيوبيا سلام كسفن نقولو مش قدو قربيتك أبكال عالم زلو هاجر كمان سلام كسفنو دليتنا كل السبي سلام انتهى نحركم درز يقول طبعا عدل على مثل عملت أب أمريكا أبين نقول بس سمين أمريكا ده لحنت هاجر نوصل نبل برازيل بون تفريق كاله تفريع عندنا هاجر هكوت على يبون كأخ مثلا يكلني تاين ما بالي تعدلات ناتو جبرون ولا مساحة قريبة كهاجر هاي تكون كباخر حق عز الله هاجر عند حر هكوت على يوا مساحة جبرو تخل ناي نجد زمدنا بعقم تقتيله سلازم انت قبل كذا لي غربا بتخا قدام سالو نابخا وحزم كمصيم حزبي ابخا مسوحازخا كاب سب او رهراخاني
ንዓለም እንዳ ነገር ካዲው ጸጋታትካ እንዳማቃልካ ከተአልዮም ግዴታ እዩ ምርጫ አይኮነን ግዴታ እዩ አሊና ነይሮም ጀማብ ሱዳን ቆለና እጅንታ ያخبለካ ደለ ካብ ዘይረ ሰላም ክሰፍን ኣብ ጎረቤትካ ተመራጺ ግን ናትካ ሰላም ዘሪካ ግን ወይን ህዝብኻ ኣብ ወጻይ ካል እንዳኸደ ግን ሰላም ክትዘርእ ኣይትኽእልኒኻ ኢትዮጵያ ከም ኢትዮጵያውን ርድኦም እዩ ህዝቢ ርድኦ እዩ ግደፎ ተማብ ስርዓት ዘለው ሰም ግደፎም ሰምናቶም ዕላማዮም ዝሰርሑ ዘለው ህዝቢ ግን በዓቅሙ ይርድኦ እዩ ውዒሉ ሓዲሩኻ እቲ ጉዳይ እንታይ እዩ ጉዳይ 0 ተቀርና ሰላም እንተገይሩ ጥቡቅ ሰላም ተደገረ ግን ንሕና ኤርትራን ጉዳይና ጥራይ ተገድሰና ካላ ኣይገድሰና ማንያቱ ኣብ ናይ ካላ ሃገር ከድና ሰላም ክንዘርእ ኣይንኽእልኒና ዶብ ስለዘሎ ሕጋዊ ይኮነን ንዶብ ሰጊርና ወተሃደራው ወይናህና ዋርሳይ ካሎ ዲ ካላ ኣጽዋርና ኣብ ካል ጎደቦ ሃገር ከድና ኣቲና ክንገብሮ ንኽእል ሕጋዊ ሰራርሓ ስለዘይኮነ እሱ ሕግ ዓለም በዓቅሙ ያዕክብለካ እዩ እዚያስ እበሉና ኢሉ እንድሕር ገይርዎኻ አይገስ ሓይጣት ብዙሕ ኣለና ማለት እዩ ኤርትራውያን ንሕና ኣምላኽ ዝፈልጦ ሓይጣት ዝገበርና ያለና ካው የድሕነና ግን እዚ ድጎቶ እንታይ እንድሕርካኒ ጎስጓስ ክቕጸል ኣለዎ እቲ ከምኡ ዝገብሮ ዘሎ ቀጻል ክንዛርና ንሕና ከዓ ንጠርነፍ ሓይሊ እንድሕራሊና እሱ ሰጊዩ ንዝኾነ ነገር ዝገብሮ ቁርባ ሓስበሉ ግን ንሕና ከምዓት እንታይ ይባሃል ኣብ ነፍሲ ወከፍ ኩርባ በቃ ፋሕ ኢልና ኣለና ስለዚ እቲ ዝኾነ ነስጉምቲ ዝገብሮ ዝኾነ ስነ ሓሳብ ኣምጪን ህዝቢ ኤርትራ ድጉስጉሰሉ ትርጉም ዝልዎ እንታይ ንሕና ናህና ፋሕ እንድሕር ቀፂልናዮ እሱ ተሃገር ክዕንድረሉ አይ ቲንክ እዚያ ሆፍል መሊሰልካ ኸውን ኣብቲ ምስጢራዊ ዝኾነ ቴክኖሎጂ ብሓፂሩስ ንሕና ከም ኣብ ተኸላይቲ ቀዳመይቲ ሕቶ ዝሰገርኮ ዘይመለስኩልካ ንሕና ከም ኤርትራውያን ዓለም ዝፈጠረቶ ቴክኖሎጂ ተጠቂምና ኢና እቲ ናይ ኮሚኒኬሽን እቲ ናይ ምውሳእ ምስ ሕብረተሰብ ንገብሮ ዘለና ቴሌቪዥን ኣይትበል ሳተላይት ኣይትበል ኢንተርኔት ኣይትበል ካልእ ዝተፈላለዩ ዘሎ ዓለም ደፍረተ ቴክኖሎጂ እምበር ኤርትራውያን ደፍረና ቴክኖሎጂ ይኮነን ተራድ ተጻወትናሉ ቴክኖሎጂ እዩ ኣብ ተጽፍሕ ስለዘሎ ኤርትራው ሙሉ ዓለም ስለዘሎ ኤርትራውያን ክሳብ ናይ ኣብ ንበዓል ናሳ ተወከልቱ ኣለውና ኣብ ዝሰርሑ ሰባት ኣለዉ ስለዚ ኤርትራዊ ኣነ ኢንጂነር ተልኩኻ ብኢንጂነሪንግ PhD ደምፁ ሊቃውንት ብዙሓት ኣለዉ ኣብ ሞያ ኣብ ተመክሮ ከዓኒ ናይ ብሓቂ ዲግሪ እምፅኦም ከዓ ተማሂሮም ከዓኒ ስራሕ ከፊቶም ዝሰርሑ ከዓ ሆፍል ከማይ 20,000 ክህሉ ስብለነነ ኣለዉ ደለውን ትሕቶ ምናልባት ነቲ ህዝቢ ተዓዛቢ ገድፎነ ኣብ ህዝቦም ምንቅቃሕ ዋሱ ኣለዉ ዶ ኣብ የለዉ ነንሕድና ነተሓጋደ ዛካቢ ዝበልኩዎም ዓንተው ዝጠቀስኳ ኣብ ሱዳን ናይ ብሓቂ ቤት ትምህርቲ ገይሮም ክሳብ 160 ተምሃሮ ኣለዎም 12 ጀሚሮም 160 ተምሃሮ በፂሖም ኣብቲ ናይ ቴክኖሎጂ ሰለስተ ዓይነት ኮርስ ምሁሩ መበራባዓይቲ ዛናሃና ክትከውን ክትተኣታተያ ማለት እዩ እዚ ጅምሶም ኣብ ዝቀረባ ግዜ ተዛረብ ትማል ኢንፋክት ትማል የተዛሪበ ኣብ ነፍሲ ወከፍ ሃገራት ከዓ ኣብ ኣፍሪካ ብብዝሕ ዘለዎን ኤርትራውያን ከዓኒ እንታይ ኣብውን ክኽፈት ከምኡ መደብ እዩ ዘሎ ሓገዝ ናይ ህዝቢ ከድልየ ምክንያቱ ውልቀ ሰባት ካብ ኣሜሪካን ውልቀ ሰባት እዮም ነዚ ጉዳይ ዝጀሚሮም ኦኬ እዚ ጂ እንታይ እግረ መገዱ ምስቲ ናይ ፖለቲካዊ ምንቅቃሕ ቴክኖሎጂያዊ ምንቅቃሕ ካነት ህዝብና ከድልየ ሞያ የድልየ ጽባሕ ኤርትራ ምስተረኽበት ብነፍሳ ክትሓድር እንድሕር ኮይና ምሁራት ዜጋታት ኣበናይ እዚ ናይ ክለሰ ሓሳብ ትምህርቲ ነየበሎ ያዕበሎ ትርጉም የብሉን መስርሕ እዩ ጽቡቕ ግን ትርጉም የብሉን ሓንቲ ነገር ኣቕሓ ጸሪሕካ እንካ በለኒ ኣበይ ተኣቱ ብዝተኣቱ እንታይ ትገብር ከምዚ ትገብር ተሰት ኣብዚ ትምዕባለ ደድልዮካ ኣብዚ ሕጂ ንሕና ኣብ ሞያ ኤርትራውያን አይ ቲንክ ተስፋ ኣለና ግን ሰጉምና ዲና ንዝብል ሕቶ ባዕልኩም ትምልሱ ሕቶ እዩ ይመስለኒ ኣብ ጉልበታዊ ስራሕ ተጸሚዳ ሰብ መናብራት ኣሊ ኣብ ሙሉ ዓለም ዘላ ኤርትራ ውሑድ ኣይኮነን ግን ነዚ ከመይ ጌርና ንቕይሮ ንሰርሓሉ ኣለና ንስኹም ከዓ ሓጉዙና ተሓባበሩና ሰብ ተማሃሮ ትፈልጦም ቁርብ ትምህርቲ ዘለዎም ኣታዚ ኣላ ኣብዚኣ ትምህርቲ መደበርቲ ማዕብል ንዑባ ኺዱ ተሓወስዋ ዝኢልኩም ምክንያቱ ንስኹም ኢኹም ትፈልጥዎም መን እንታይ ትምህርቲ ኣለዎ በቲ ዘለዎ ትምህርቲ ከመይ ገይሩብቲ ዝለዓለ ጠርዚ ከብፅሖ ክእል ስለዚ ነታ ሕቶኻ ክምልሰልካ ሓድሽ ቴክኖሎጂ ወይ ሓድሽ ስልትታት ብከመይ ነብሎ እንተልካኒ እዚ ከም ምስጢራዊ ኮይኑ ነቲ መንግስቲ ንምዕላው ንፃወቶ ተራ ብሓፂርታይ ማስተር ማይንድ ወይ ውግስ እንታይ ትገብር ማስተር ማይንድ ኮንካ በቃ ቅድታት ተውፅእ ነዚ ስርዓት ከመይ ጌርና ቅድታት ነውፅእ ኢልካ ከም ኢንጂነር ንዓይ ፕራይቬት ደዊልካ ዲኻ ወይ ጽሒፍካ ዲኻ ኣብዚ ክትሓባበር ፈጺመ ሽግር የብለኒ ኣብዚ መጽ ክዛረበሉ ከም ዓይነት ቅድታት ካ ትርጉም የብል ምክንያቱ ጽቡቕ ኣይኮነን
ኣብታ ሓፈሻውን ህዝብና ምብፃሕ ትብሎ ግን ካብታ ዓለም ዝሃበና ቴክኖሎጂ ሓድሽ ቴክኖሎጂና ክንረኽበሉ ንኽእል መገዲ ተሓፃር መልሲ የለን ኣብ ቅድታት ንኸመይ ጌርና ነዚ ስርዓት እዚ ነውድቆ ግን ብምስጢር ክዝረበሉ ዘሎ ጉዳይ ስለ ዝኾነ I think private ደዊልካ ና ID ወይ private message كدولة يكالي أنا أو أخذتها مايك فري guys. Okay, thank you. ناتو على هذا ناتو. الله سلامات كلاتكم. بمجمريا كبر حاو إنجنيري تسفاي كبرم. ندخل مقولتها هاي مسجنا كأخن حلف عندنا. تدخلوا تقولوا زلخات تسفاتات تدخلوا تجميركم وزلخم كا I hope so. أملاك حجزكم عودكم. نحن أنا كله حزبها ناتكم دقفن نايكم كله بقول له دقفوكم تسفى نقبر أنا حنتي قبلك زدل ناتي حتوجن أبزخون انتريها خم تخطبلت أنا حكا بزحات كإيراتات إيرتراويان كم زرلو بزحات أبستفل عليه كم زرلو فلوتي قلت نحن إيرت أنا إذا سكفن نجرسي سياس كخيدي بمعالتو أبحث إرجزي ولا كخيد تسفى نقبر قن إيرتراويان نحنا في غيرنا تعيزو خانة من محدارن غيرنا تسمعنا بحدث من كيد نخل إلكا بزح أمنت تقبرو لحد حد جزي أبستفر هالنتريخة بزي ولا بزدقق أنا بنيشتو نجر زي مسمع قال الشجر علينا نزي زخون أبتفر عليه ولا بحمسات التاريخ كابز حجي حيشنبر استفر عليه أرايا تفلالية حزبي قال عندنا زبلو قال برو إثيوبيا زبلو قال إسلامية زبلو استفر عليه شجرات ميرو حجين تاريخها السياسة أريد وزول شجر إزيل كأخذ حزبي إرتراف حبي والله حجي أب حدا متيو تعيزو خنا منجستنا خجبر إلكا تتأرات أرول جزية الله سلازي نزي بخمي جيرنا نحن أب حدا خنمت إلكا تحسب وينتهي الله زحشة من قد إلكا أسمهرة تبوا وي مسكيلات راخبلو أنا كم زي عينت بزح سكفتال لني ولا بستفل عليه أبنيش تنقر كمان كنسا معي كألنا لنا سلازي انتهيت بالبوغن كا thank you. يا سففت حتى أني لنا حداتي دخون حبرتسب ميتها ميتي يسامع مع مالتها كون أبي إرتراوي عند الرئة ترى يطرأ يكون أنزي أيتي شجرو بزعبازي أيتي تشنقو جن قوام بايتا متصدقة تقول داي توديها حقي دجزاك حقي سرعة تحزكها لازم تقوام دلو كم زلوا وتقبلنا في الجماريو مستجمر خاني خاطر حق تنكسي لدوسة بيت ما أثرت زبالة له كارشل زبالة له أو أتخيل حزب إرترا تراي ده يكون دخانة عالم أب عالم حق اللوم سرعة حقين حد حبرتسب أب حدا مسمر دمصو سرعة حقي قوامي سلازم بزق قوامزي كابو وتيكا كمولك أسب ديكا وي كم ترنوف كونكا كتزارب كلها أبتق قوامكا يفقدل كان سلازلو بتا مسرتتيا بيت ما أسرت حسن نحرلك أو آتينا نقلبك شجر يلن أتشجروا بزعبازي سلازي إذا تريوزي بأبي تراوي عن ترايكون أبزخون هاجر تهزبي بوليس انت دهيلو سرعة حق انت دهيلو وقفالوا لي كل هو الدسبس كما فاتاترو سسعي كما فاتاترو زيادة يدل كما فاتاترو حلفي يدل كما فو بوتا دلي تذكروا تقومكم عبد نيو أورلينز ماي زي كاترينا تبهال معبل مش نت كتما مش شفنو مش علاقة لقى مالتي أب مسرق أب لوتين مالتي مسرق مالتي أب مسرق دو توافر نيرم بحاجة رستاي دري كازي نتسب نتحبرتسب وينتا ما أنا يتختم زنبرة بقولوا أمريكا مالتي بزينا يتسطتا حقي ويبناي بوليس حق الدولي للمبري دخون السب كسرق كان قتل كان بأمريكا دلوي مالت لازم ترى يزن أمريكا عن رايد الملكات أيقون نمول عالمي زملكات لازم دخون السب كان مسمر حق وصيو مدة صدق بهاجر حقي وصي كا تبدل كلها ممهاري خا تكون نتحبر تسطاك تكونيها ممهار تكونيها بيت ما أسر تقدق دقيقة أو أخذ لفعيها لازم زي ما يكونن
بحقاو مقد ختسر كلها دغونه حبرتسب يقبلوا كم طرنوف كونكا نانا هاجر طرناف دزر نامنت إرترا انتاي تبل هارمن ان يونيتي تقوامنا انتاي مسممع الرجاءاتن دلون حد حزب كنا كنبر نتخفلالينا زخل نغراتكا كيل حالكا ابناي طرناف هاجرني هلاو هاجرني حبرت حزبن سمرتني معبالن ፖለቲካው ጉርባብ ኤርትራ ከም ፖለቲካል ፓርቲ ዋላ እንተ ተፈቀደልካ ንህዝብ ፋሕፋሕ ከተብል ንህዝብ ከተናቆት እንትርኮንካ አይፍቀደካን እዩ ምክንያቱ ኣብ ጥርናፈ ኣተኩርካ ትሰርሐ ማለት ሕጂ ታዩ ነታ ሕቶኻ ክመልሰልካ ሕጊ እዩ ንሰብ ስነ ስርዓት ትሕዞምበር ወዲ ሰብ በፋጣጥራና ሱሱዓትና በፋጣጥራና ደይናሃና ንደሊ በፋጣጥራና ንንሕድና ንቃታተል እዚ ኮ ሕጂ ተጀመረን ብኮይናትን ጭማራን ገራ ሰብ ኳ ተዋዳ ነራ ስለምንታይ ዝያዳ ክትግብት ስለትደሊ ዝያዳ ክትወስድ ስለዝደሊ ዝያዳ ተፈላላጥነት ክልዋ ዝያዳ ጽፍሕ ክትወስድ ስለዚ እዚ ናብ ኤርትራውያን ድርእ ባህር ጥራይ ኮነን ሓወይ ኣብ ሙሉእ ዓለም ዘለዩ ነዚ ግን ስርዓተ ሕጊ እዩ ዘፍ ደብሮ ሰብ ዝበደለኻ ኣብ ቅድሚ ሕጊ ቅሪብካ ኣብ ቴሌቪዥን ስእሎም እንዳርኢኻ ከም ጌርካ ሕብረተሰብ ክምሃር ከም ዘለዎ ካብ መስመር ሕጊ ድወፀ ኣው ኣትደዮ تبلولها مالته እዚ مفكر አይኮነን حق هاجر يتجزاك ዘሎ ውልቀ ሰብ ክሳብ ዘይገዛካ ኩሉ ግዜ حق هاجر ክገዛካ ከሎ ችግር አይኮነን ለዚ I think hopefully ተحቶ መልሰልካ ከውን ተስፋ ገብር የቀኒ ላይ ማይክ ፍሪ Okay, thank you. I think ተዘይተጋገ ዩኒቲ ዶክተር አለ ሀብሬጋ اوكي مرحبا اسمع كله تصفى قبر اوكي غني لي اوكي يا غني لي مرحبا تصفى صبوق دارغايركم كلها قاغن صبوق استمروا غني لنا ول اتن انا حتى ندلو ناي كومنت غزي سلازي كون مالتي تنك حتى ندلو درجه تحتيتن عن جن زياده منالبات دقيمكا نخت سمرلن زاكل مالتيو حجي ازي سرعه ناي مثل عقم حياليو حجي نحزب ኤርትራ ኣብ ትሕቲ ናይ ደቡብ ኢሉ ነዊሕ ዓመታት ጀሆ ሕጂ ወፅኒሑ ብሰንኩ ኸኣኒ ዳርጋ እዚ ኩሉ ንሪኦ ዘለና ቀጻሊ ዝኾነ ናይ መንእሰይ ስደት እታ ሃገር ዳርጋ ተባታቲኻ ኣብዚ ደረጃ እዚ በፂሓ ዘላ ሓደ ዓብዪ እዩ ግን ክሳብ ዝሕጂ ብዙሕ ሰብ ከዓ ኣካል ናይቲ ሕብረተሰብ ልክዕ እቲ ስርዓት ዝብሎ ከም ኩን ነገር ወሲዱ ደውና ዘይተዓንፀፀ ኢትዮጵያ ክትጎብጠና እያ ኣሜሪካ ክትደግማ እያ እንዳበለ ዳርጋ ነቲ ስርዓት ዝድግፍ ብዙሕ ሰብ ነይርኢ ማለት እዩ ኣለውን ማለት እዩ እዚ ናይ እዚ ሎሚ ዘልዓልካዮ ናይ ተኣትብሎ ናይ ማዕቀብ እገዳውን ልክዕ ኣብ ንኤርትራ በቃ ዝተገብረ ብናይ ሓያላት ሃገራትን ናይ ጎረባብቲ ዓድታት ፅቡቕ ናይ ኤርትራ ዘይደልዩ ዝተገብረ ህዝቢ ኤርትራ ዝተገብረ ኢሊ እቲ ስርዓት ናብ ህዝቢ ቅሪቦ ከም ዝበልካዮ ህዝቢ እውን በዚ መልክዑ ዝሪኦ ብዙሕ እዩ ውሕድ ኣይኮነን ምናልባት እቲ ሳዕብየን ኣብ ፅዋር ናይ ኣሰት ፍሪዝ ካልእ ከንሱ እዚ ንህዝቢ ኤርትራ ንምዕፋን ተገብረ ኢሉ ኣብ ህዝቢ ወሪዱ ህዝቢ ከዓ ብዙሕ ተቐበሎ እውን ውሕድ ኣይኮነን ማለት እዩ ስለዚ ሕጂ ምልዓሉ እዚ ኩሉ ፀገም ክሳብ ሕጂ ዝፀንሐሲ እገዳ ስለ ዝፀንሐ ንኸምስል ህዝቢ ብፅርግያ ወፂኡ ንኽስዕስዕ ዝገብር ዘሎ ስለዚ ተሓልፈ ኩሉ ፀገም ዝገበሮ በደል ናብኡ ከማን ከሸክሞ ዝፍትን ዘሎ መኒ ሕጂ እውን እንተኾነ እዚ ስርዓት ኣብ ሰላም ዘይነብር ስርዓት ስለ ዝኾነሲ እዚ ሕጂ ተወዲኡሲ እዚ ስርዓት መምኽነታ ይብሉን ናይ ዶብ ኩነታት ተወዲኡ ማዕቀብ ተወዲኡ ሕጂ እንታይ ከመኽን እዩ ስለዚ መምኽነታ ስለ ዘይብሉሲ ህዝቢ ኤርትራ ቅድሚ ህዝቢ ኤርትራ ክጋለፅ እዩ ኢልና ክኽእል ኢና ከምኡውን ክኸውን ንኽእል ንኸውን ማለት እዩ ግን ሕሉፍ ታሪክ ናይ ስርዓት ግምት እቲኻ ሓድሽ ኩነታት ፈጢሩ ንህዝቢ ናይ ምትላል ዓቕሙ ሓያል ስለ ዝኾነ ከመይ ጌርና ኢና ሕጂ እቲ ቀንዲ መሰረት እንታይ እዩ እዚ ስርዓት እዚ ካካይ ስርዓት ምዃኑ ኩሉ ዝገብሮ ከዓ ኣንጻር ረብሓ
ህዝቢ ኤርትራን ምዃኑ ንህዝቢ ከመይ ገርና ኢና ክነረድእ ንኽእል ክሳብ ሕጂ ኣይበቃዕናን ማለት እዩ ምክንያቱ ዝኩሉ መታለል ዝገብሮ ዝነበረ ንህዝቢ ወሪድና ንሕና እዚ ዝብሎ ዘሎ ሓሶት እዩ ኣብኡ ንዕኹም ሆስቴጅ ሕጂ ንኽነብር ዝገብሮ ዘሎ እዩ እምበር ሓሶት ኢልና ንህዝቢ ማለት ብሰፊሑ ብዙሕ ዝፈለጠ ሰብ ኩሉ ክእል እንዲ ግን ብሓፈሻ ኣብ ህዝቢ ከም ዓብይ ጉዳይ ህዝቢ ፈሊጥዎ አንጻሩ ተቃለሰ የለን ድሕሪ ሕጂ እውን ከምኦም ሓደስቲ ኩነታት አንተ በልዕልኩም ዝነበርኩም ናይ ኢትዮጵያ ምርግጋእ ንዓና ረብሓና ክንረጋጋ ኣለና ሕጂ ዘገድስና ዘሎ ብዛዕባ ኢትዮጵያ ምርግጋእ እዩ ናይ ውሽጢ ዘሎ ኩነታትና ኣይኮነን ክንዳሎ ኣለና ብዙሕ ኣሎ ስለዚ እዚ ከዓ ክሸይጥ ዝፍትን ዘሎ ካልእ እውን ድሕሪ ሕጂ ዝፈጥሮ ነገራት ኩሉ ክእል ሕጂ ታ መሰረት ዘላ እንታይ እያ ህዝቢ ነዚ ስርዓት እዚ ምእማን ዝስእነሉ ማለት ነዚ ስርዓት እዚ ዝኾነ ዋላት ተገብረሲ ስርዓት አንጻር ረብሓ ህዝቢ ኤርትራ ምዃኑ ከመይ ገርና ኢና ክነረድእ ንኽእል ዝብል ሕቶ ኣብዛስ ያውን ኣገዳሲት ኮይና ትስምዓኒ ማለት እያ ምክንያቱ ሓድሽ ካልእ መናውራታት ከይፈጠረ ከሎ ነቲ ህዝቢ ክነዕጥቆ ዝግባአና ነገራሲ ሓደ ክልተ ኢልካ ክተቐምጦ ትኽእል ነገር ኣሎ እንታይ ክትገብረ እዩ ዝሓይሽ ከም ደንበ ተቃውሞ ከም ህዝቢ ውልቀ ሰባት እውን እንታይ ታራና እንታይ ክግበር ይከኣል ኢልካ እዚኣ ምስታ ናይ ጎተና ትኸይድ እያ ብድሕሪ እውን ሓደ ሰብ ሓቲቱ ነይሩ ማለት እዩ ሕጂ እዚአን ሪፍሌክት ትገብር ጽቡቕ ነይሩ ንበልኩ ማለት እዩ ካልኣይቲ ሕተይ ምናልባት ኣብ ዘረባኻ ታሓንቲ ታሓንቲ ሕቶ ክምልሰልካ ካልኣይቲ ሕቶኻ ምናልባት ፀኒሕካ ምክንያቱ ሕቶ ብርእሲ ሕቶ ክውስኸኒ ከሎ ኣነ ክንድቲ ናይ ና دحان حتى يكونتن زيا من البات ريفلكس تجبره حتى يكونتن يجنا إجرا ما قد خا كم تختبر لا إليه مالتيو انتايو ناتكا تاريخو ناقم اتخا مالتيو اتي كل سبع حسباوي تمرتن اتي ناي تكنيك مالتيو سي كل تتأمير زخي تحدى مثلا ناي تحدث لزخونة سي تزبي إرترا أبتي كل سبع حسابات أستمهرون أبتي ناي تكنيك زبل كايو ولا حتى أخبر كلتيو حدا نتحدى زي الناس أتقل مخانو وين تسمر كالو تبغي مهناتو أبت كومنت خا سمعنا رنا زي ناي تكنيك عرمها اللي هو زي فري أحم فرأي أقداسي زبل تعيش من كان ركامو من الوقت تتي مالتي تسب ردو من الوقت تعيش مخي خون تي انسخاب زي حجي بس حقايز اللخاسي تقولو نتي حجي بقبرو تقبرو زي اللخا نعو بثيوري بكلاس حسب بسيلكا خابزي بتحي خاز اللخاس لذي تسبب تمهرتن اب عقمو حفا مبالن استبولو قبركم زلو كومنت تحب كالان ساوند صبوتي عنسلن يغني لنا صبو حتى تاتي اوكي تا قداميتي نهزبي ارترا كتالولو نتبل نتبي بخمي غيرنا هنا نهزبي ارترا من تخيل تالولو نزي حزب خنا نقاقحو او ياتا حتى مثلني نهزبي ارترا لعل منغستي ارترا حلو يلو سخا كم ولقه كم طرنف حزب خونا نهزبي ارترا لعلتو دلو منغستي محلو يلو امنتاي اب صغاتاتو تساتافقون اب شغرو تساتافقون ام سلطانو تساتافقون لعل منغستي ارترا اندحر حالي خالو لعلت منغست سلازي حالي خالو نعاخا خفقركاي سن حسابكا قصعبكاي اب شغراتو مفتاح طرنافنات كراغاغص اب شغارو شغرناتو ختفتحلو وي لعل زلو منغستي ارترا تمرحو كم مخانكا حزب خامنلكا خيرالو سغا حد خابت ملكت انتايو ناتكم طرنافه 40 قلن ودبات الله عليكم I guess كوميديان دلوا 50 ديم بصحين I have no idea كفلتن كم كنت ايدلني مخنياتو كم ودب كدمسس ايدلنا خم تسفانا مخنياتو ترجم يبلنا هجي اذا حزب خصعبكم ني ديك خصعبكم انت كوين بحانتي ارترا امينكم سرحو قوامكم ما بايتا خصدقكم زلو تماغوتو بسرعاتكم كفتحو خم زلوم تزاتيو نزي حزب تحالي العلم ارترا تحالي لكم هانكا حدا مراغاغصي ملكت انتايو طرنافيناتكم فلليكم وجينكم ولا تدلو فللي عشش الكا حليفكايو داي بحال مسلا بوتاتنا من انت موغوغوس تحلفان چوا تموغوغو من تخيتسبر ام نغير كانت انچوا ختارم كيتلكما نتان چوا ديت فاتو انسسا خنسا قال نجر كتغبركم هانات تغزا سلتفلطا ክትቀጥለ ካደል ግን ምን ትመቆቆ ተሐላፈን ጨዋ ጾምጋ
ምእንቲ ህዝቢ ኤርትራ ሓሌትኩም ዘለኩም እቲ ዘለኩም ፍልሊ ዕሽሽልኩም ሕለፍዎሞ ልዕሊ መንግስቲ ኤርትራ ጥርናፈ ዘለኩም መሰራጋገጽኩም ንህዝቢ ኤርትራ ከም ተሓሊሎት ህዝቢ በዓሉ ክምርቆኩም እዩ መንግስቲ ኤርትራ ዝዛረቡ ባኻ ኣብ ክበንኒ ዋላ ሓንቲ ትርጉም ኣይክልዎኒ ንሕና ግን ጥርናፈና ከይራጋገጽናስ ንህዝቢ ክንጥርንፎልና ንነፍስ ወከፍ ብጉጅላታት ኮንካ ከተዛረብ በውራጃ ብሃይማኖት ብብሄር ኣታ ዝትፈልጥዎ ቋንቋ ደጋጊመ ተገደፍኩልኩም ምናልባት ምንዓቅ ኮይኑ ከይስማዓኩም ሕዋተይ እንታይ ንምባል ኣብ ስልጠና መንእሰይ ተዋፈር ኣብ ሓልዮት ተዋፈር ኣብ ተሸገረ ሓውኻ ገንዘብ ኣዋፂካ ካብቲ ዘለዎ ሽግር ኣብ ምንጋፍ ተጓየ ሽዑይ ትድመፀ መንእሰይ ሕዋተይ እንዴም ከምዚ ኢሎም ሓጊዞም ጽባሕ ክትዛረብ ከለኻ ሰብ ጽኒሉ ክሰምዓካ ስለዚ እቲ ሓልዮት ኢልና ሞያ ትምህርቲ ነሰልጥኖ ዘለና ካላ ኣይኮነን ሓልዮት ስለዘለና ኣባላት ህግደፍ ኣለው ምስ ኣብዚ ፋብሪካ ኣባላት ህግደፍ ምህሮም ኣለኹ ትምህርቲ ማናት ውዒለ ሓዲሩ ትምህርትን ሃገር ክጠቀምኩም ምዃኑ ስለዝፈልጥ ኣብ ፖለቲካ ወራያ በበይና ከለና ግን ምህሮም ነሰልጥኖም እዚ ሕጂ ንገሊኹም ወሪ موسخاس هكدف يقبلوني دلايكم مولو دلايكم أطنبقوني نقدر نعرف أن سلامتان صار هكدف 24 ساعة تزارب الله لتفق زيلني نو أيكونه سلازي نمن سيكا لعلت دولو سرعات كم تحاليلو بجبري أري بزربا يكونن بجبري أتا خلايت حطها قال كان نيركا تسخات سفايسي نزبت حكاية دلها موياس بناي كل حساب غير كخبت حكاية ويل كان لك بخلص حساب ما بدي شوي إرتراوي هاي سكول ده يودي يلن جلا سبات كا هاي سكول كي ودت إنت هاي سكول تبهال أبي وارسا أبيا تا هنقول أبيا أمويات الساقا ماشينيست تخون program جبر أيبالكون سأل أيبالكون كالا أيبالكون قلنا تامشين كم يجر كران كم تجبر حدا نايت عنكل ناي مسنع سلزغنا أم مسنع 4 أنافر ينزل هذاك يطرح واتي أما الشين شاب ويمسنع زبهال زي مانيفاكتشرين 4 أنافر ينزل حدا إذا خا عميل كم مسألة الكاتا دروين دسيل سبع هذا لك أدليكاي إذن هاي جدا سلزي دسيلو سبع ترى شحد ليا كلتا شحد ليا 10 شحد ليا مغنياتو تناي مسألة عقمتات كابسب نابسب يفعل عليه قال يوم بقى ازدحل على خبارت خسول الكاغل قال يوم كا تبيسي دخون خسول الكاغل سلازي شحد عقلو 10 شح 100 شح إرتراويان ناي مسألة كلهم بقعاتهم بحشر موديل ناي موسى كتعاصفو خلولهم هناتو اب حنقول ود سب زنبره نابتج ابات زغيرو فلا ما خيتسالت كتكون تخل نغير يلا موز حرساي موزخ نغركا خلي ግን ክስእል አይከልኒ መን ይድስእለሉ ትድስእል ሞዴል ድገብር ዲዛይነር ማለት ድሕሪ ዲዛይነር ካ ፕሮግራም ወፂያኻ ትጽረብ ድሕሪ ነታ ሓረስታይ ናልከ ዚያዲኻ ሓሲብካ ኢልካ ትህቦ ብዛይታት ሕጂ ታ ደምጻካ እንታይ ያ ትኽለስ ሓሳብሲ ጎኑ ዝኸይድ እዩ ይኻልካኒ ጽቡቕ ኣለኻ ሓቅኻ ኣብ ኤርትራ ዘሎ ትምህርቲ ሕጂ ግን ክላስ ሓሳብ ጥራይ ዝበዝሖ እዩ ነቲ ክለስ ሓሳብ ከናእሶን ከናዓቆን ደለ ይኮነን ብመስርሕ ጌርካ ሓንጎልካ ከይሓጸብካዮ ጂኦሜትሪ ኮኦርዲኔት ሲለካ ኮኦርዲኔት ታይኮም ምዃኑ ንዕደይ ትፈልጦንካ ኣብ ፕሮግራም ምውጻእ ቁርብ ክሽግረካ ሶፍትዌር እቲ ሶፍትዌር መብዛሕቱ የቃንዓልካ ግን እቲ ግብራዊ ቁርብ ሓዊስ ኢትካ ክትሕውስ ክትክእል ኣለካ I think hopefully መሊሰልካ ኾን ተስፋ ገብር ወላ ዓጄ ሓራይበል ማይክ ፍሪ Okay, thank you. ما يبلع الله هذا ما يبلع سيسان حدا اوكي نابا خارجة اوكي سمع الله ده ثانك يو جزانا هذا بقول لنا سمع انت الله ثانك يو انا سمعك الله اوكي ثانك يو زعوي مجمريا انكو دحن مصاها thank you for your contribution it's very powerful message you سمرتيها وحصرك بلالكا انا حتى زلخوكو اغاطامت مجمريا زحته تكاسب حاتيتوا نيرو جن كلاريفاي كغبر خفتني ابز زلهم موت حجي تقامتنا يكون ولاتهم دغفت هيدف يبحالون سلازي امنوا لي منبر تشجر كنيركا جمهوري معناته حددناتنا اترينا بحاده
ኮይና ነዛ ሃገርና ወዲቃቶ ዘላ ሽግር ከምኡን ከም ኤርትራውያን ህላወና ኣብ ሕቶ ምልክት ኣትይዎ ዘሎ ግዜ ከመይ ጌርና ንጉድሆ ታ ኮሽን ዘላሲ ብኸመይ ንጅምራ እምበር ከም ማይበላ ክሪኦ ከለኹ ዝበልና ተበልና ወላ ተተኻራኸርና ወላ ተባኣስና እቲ ሽግር ኣብ ኩልና ይሕመና ኣሎ ኦብቪየስሊ ግን እቲ ዘራርባና እቲ ዲስከሽን ፎርም ናህና ይዝባላሾ ዘሎ እምበር ዕላማና ሓደ እዩ ዋላቶም ደገፍቲ ዝበሃል ተባዕሎም ኣብ ገዝኦም ዝሓልምዎ ንሱ እዩ እዚ ብዝኾይኑ ተስፋይሓ ወይ ኣጋጣሚ ሓደ ግዜ ዝነበርኮ ኢንፎርሜሽን ነይሩ ኣብዚ እውን ትማሊ ብዛዕባ መን ትሕግዘና ገለ ዝብል እውን ብዙሕ ተኻቲዕና ነርና ኢንዲቴል ኣብዚ ክዛረቦ እውን ሓደ ሓደሲ ምናልባት ተስፋ ስለ ዘለኒ ክዕውት እዩ ዝብል ፅቡቅ ናይ ክኸውን ግን ከሕፅረልካ አንተ ብዛዕባ ናይ ናሳ ገለ እውን ትገልጽ ነርካ anyway generation power generation is ዝነጥፍ so ሓደ ሰብ ወዲ ካልእ ሃገር ብዛዕባ ኤርትራ ብዙሕ ዝሓመም ኣብ ስራሕ ዝራኸብ ምሳይ ይሓተኒ ነይሩ ሲ ሓደ ሂንት ሂብኒ ነይሩ ሕጂ ሲ ከመይ ይስራሓልና ዶ ዝብል እያ ተሓቶ ትልካ እታ ሕቶ እንታይ እያ ወዲ ግብፂ እሱ ኢዛን ኤሌክትሪካል ኢንጂነሪንግ ሕጂ ብዛዕባ ኤርትራ ብዙሕ ተሓት ነርና ሲ ከመይ ገይሩ ኣፕራይዚንግ ከም ጀመረ ከመይ ገይሮም ከም ተዓወቱ ገለስ ቁርብ ወሰብ ለለይ ነይሩ ማለት እዩ እዚ ኸ እቲ መጀመርያ ዝሓተካ ወዲ ፅቡቅ ተሓቲትካ ገለ ፕላትፎርም ሲ ኣጋጣሚ ኣብ ናሳ ይኹን ወይ እንድሕር ክስታይ ትገብር ኮንካ ኣብ ናይ ስፓይሺፕ ኣለዋ ንኣብነት ናይ ኣሜሪካ all they do is ammunition የብለንን ወታደር የብለንን ብረት የብለንን ኢንፎርሜሽን ጋዘር ዝገብራ እየን ራዳርስ ኣለዎን ብዙሕ ናይ እንታይ ዝበሃል መሳርሒ ኣለዎን ስፓይ እንድገብራ ኩሉ ኢንፎርሜሽን እክባ ኩሉ ውቅያኖስ ይኸዳ ማለት እዩ ሕጂ ንዓይ ክዕለኒ ከሎ እንታይ ኢሉኒ ሲ ገለ ሰባት ኣብ ከምኡ ዓይነት ዝሰርሑ ደቂ ሃገር እሞ ኣብታ ዝሰርሕሉ ቦታ ከም ዝበልካዮ ብዙሕ ኮንትሮልድ ዝኾነ ብሉፕሪንትስ ኣሎ ወይ ከዓ ፕሮሲጀርስ ኣሎ ሕጂ ሲ ነቲ ኮምፖነንትስ በብሓደ ጋዘር ገይሮም ኣብ መጨረሽታ ተሓባቢሮም ኣብ ዝኾነ ጎረቤት ሃገር ማለት እዩ ሕጂ እቲ ትሕግዘና ሃገር ክበሃል ከሎ ቁርብ ትነጣሓትና ትሕዝ ስለ ዝብል ጥራሕ ኬድካ ውሱ ምስኦም ቢልካስ በዚ ብረት ክነእቱ ገለ ብዙሕ ነገር እዩ ዘሎ ተሓገዝ ክበሃል ከሎ ሕጂ ከምሪኦ ተዘቕረብኮ ኤግዛምፕል ንኽበካ ማለት እዩ ከም በዓል ጅቡቲ ዝኣመሰለ ቦታ ከም ገለ ዝኣመሰለ ቦታ ሲ ናይ አይቲ ኤክስፐርት ዘለዎ ኤርትራውያን ኣብ ዝኾነ ኮንፈረንስስ ትኸይድ ትኸውን ኢኻ መዓት ኣለዉ ኣብ ቤይ ኤርያ ሶፍትዌር ኢንጂነርስ ገለ ሕጂ ሲ ንከምኡ ዝኣመሰለ ዝኾነ ፕላትፎርም ኣብ ጎረቤት ዓዲ ይኸውን ኣብ መርከብ ተኻሪኻ ይኸውን ገለ ይኸውን ከምቲ ናይ በዓል ግልፂ ነቶም ካልኦት ዝገበሩ ዝሓገዞም ከምኡ ኮምፖነንትስ ኣሴምብል ገይሮም ነቲ ኢንፎርሜሽን ናይቲ መንግስቲ ናይቲ ብሙሉኡ ምስ መን ረኸቡ ከመይ ገይሮም ክኣስዎም ከመይ ገይሮም ክሕዝዎም all this information ጋዘር ገይሮም ቺት ገይሮም ይጥቀሙሉ ነይሮም ሕጂ በቲ መንግስቲ ዘይቋፀሮም ቦታታት እንዳኣተው በቲ ኢንፎርሜሽን ኩሉ ሒዞም እዚ ይሓጊዝዎም ስለዚ ሲ ከምዚ ዓይነት ሲስተም ወንስኒ እንታይ ኣሎ ምናልባት ከም ርኢታኻ ክትቦ ትኽእል ገለ ዝኾነ ፕላትፎርም it doesn't have to be አንቶ ገሊፅዋ ነይሩ ኢንተርኔት መንግስቲ ዘይቋፀሮ ገለሉ ግን ክላሪፋይ ገብራ ኢለ ዋላ ኣብ ጎረቤት ዓዲ ኮይነሲ ጥራሕ ነቲ ኢንተርኔት ምስናቅ እንደይኮነሲ ነቲ ናይቲ መንግስቲ ኢንፎርሜሽን እውን ነቲ ናቶም ኮምፒውተር ሲስተም ከማን ኮንትሮል ጌርካሲ እንታይ ሓስብሎ እንታይ ገብርሎሲ ከምዚ ዝተገበረ ጉዳያት ኣሎሞሲ እንታይ ትብለና ብዛዕባ እዚ ያቀኒለይ I think ኣበይ ኣቲኻ ኣለኻ መሽልካ ኣብቲ ብሓፂሩስ ኣብቲ ግብራዊ ነገር ኣቲኻ ብስትራቴጂ ኣቲኻ ኣለኻ ሕጂ እዚ ስትራቴጂ እዚ እንትን ኣሎ ኢልካ ክትዛረብ ከም ኣብ ሓደ ቃልሲ ፅቡቅ ኣይኮነን ግን ደይነብሉ ሓደ ሓን ሃከርስ ኢኻ ደሊኻ ዘለኻ ማለት ሃከርስ ማለት ብሓፂሩ ነቲ ሲስተም ኣትዮም ምናልባት ቁርብ ብዙሕ ዲቴል ሂበ ኾነ ግን ክጅምር ከለኹ ኢን ዲቴል ዝዘራረበሉ ኣይኮነን ኢለ ነይረ ሞ just pardon me ያ እንዳሓን ተረዲእካ ኣለኹ እንታይ ክብለኩም ዘለ ሕጂ ኣብ ቴክኒካል ነገር ኣቲኻ ብዙሕ ነገር ስለ ዝግበር እቲ ካብቲ ጎረቤት ሃገር ዝረኸብካዮ ሓሳብ ከም ሓሳብ ፅቡቅ ንዝምልከቶም ኣካላት ከኣኒ ኣብቲ ሕብረተሰብና ዘሎ ንዝምልከቶም ኣካላት እዚ ኣብቲ ሕቡእ ዝኾነ ስልትታት ኣቲቱ ተሰርሖ ተመራፂ ይኸውን ምክንያቱ ኣብ ዝኾነ ነገር ትሰርሖ እንድሕሪ ናትካ ብኸመይኻ ነቲ ጉዳይ
ከተምጾ ኣብ ቃልዕ ህዝቢ ኮና ክንዛረበሉ እንድሕር ኮና እዚ እንታይ ዝኸው ዝቕየር ተዋስኦ እዩ ዝቕየር ተዋስኦ እዩ እዚ ማንያቱ ናትካ እውን ተጻባኣት ክገብሩ እዮም remember ክትርስዑ ዘይብልካ ራሻ ምስ ኤርትራ ዘላ ኣብዚ ግዜ እዚ ኣሚዛ ቻይና ምስ ኤርትራ ዘላ ምናልባት ምስ ኤርትራ ክንዲ ትደለ ዝደለኽዎ ዓዲ كن مالسي زدلغوا عدي تفلتكم مالهم سلستا يقبلكم دلي ابتناي انفورميشن كاب كال تبو دلهم بزح صقما يكونن بزح صقما يكونن تحطو دلو تشجير زلو خلا يكونن طرنافنا ايرتراويان تشجير زلو امبرت انفورميشن كتمصو دملكوت اكالات طرنف اب حاصر اوان موبيلايز غيركا ابز غداي جن اتمنققح نتسب نبعلتهم ናይ ኮምፒውተር ተመክሮ ዘለዎም ብሉጻት ነፍዓት ሰባት ክትረኽቦም ሓያል እዩ ስለምንታይ እንድሕርኩምኒ ኤርትራዊ ኣብ ሞያ ግብራዊ ዝኾነ ተጸሚድ ይሰርሕ ዘሎ እምበር ኣብ ናይ ቴክኖሎጂ ኣለውና ሶፍትዌር ኣለው ምን ሶፍትዌር ኢንጂነርስ ኣለው ፈልጥ ብዙሓት ሰባት ኣለው ፈልጥ ግን እንታይ እዩ ኣብ ጽፍሒ ኣብ ንዓል ፌስቡክ መጽዶም ዞም ሰዚኦም እንድሕርካኒ ኖ ኣይመጽን እዮም የለዎም ክንድት የለውን ኣብዚ ሕጂት መጀመርያ ቃልሲ ዘሎ ኣብ ሚዲያ ኣብ ፌስቡክን ንበዓል ዩቲዩብን ኣብዚ ተጀሚሩ ካብዚ ሕጂ ኣብ ባይታ ክጸደቅ ክቅየር ኣለዎ ኣብ ባይታ ማለት ኣኼባ እንዳገበርካን ህዝቢ ክትዛረብ ክጅምር ኣለካ ተንቦታ ካብቲ ዘለዎ ብዝሕ ኻን ብዝሕ ማለት እተን ውድባትካ ክጥርነፍ ክኽእል ኣለዎ ፍልሊና ፍልሊ ከም ዘይኮነ ተረዲእና ወላ ባላት ህግደፍ ህዝቢ ኤርትራ ክርህዎም እዮም ዝደሊ እምበር ህዝቢ ኤርትራ ክጭነቕ ኣይደሊን እዮም ፈልጥ የነ ጥራይ እቲ ራህዋ ዝፈጥረሉን ህዝቢ ኤርትራ እዚ ህዝባዊ መንግስቲ ኤርትራ ኢሎም እዮም ዛምና ኣዋያ ታፈልልኝ እዚያ ኻምስ ግዜ ባሞይ ወጪ ኳይ ቆርብ ገሊጹ ነቲ ህዝቢ ምሻለካ ትገለጹ ኻ ዘሰይ ምስቶር ምስኮነ መብዛሕቶም ኣባላት ህግደፍ እንታይ ኮነ they got disappointed ናይ በሐቅዮም ኣቢሎም ነዲዶም እዮም ውሽጦም ግን ንዓኻ ከም ዝነደዱ ከርእዩ ካይደሊና ምክንያቱ ኒህ ትበሃላላ ኤርትራዊ ትዕቢት ኣለና ደቂ ኤርትራ ሓዋተይ ኒህ ሓላ ምክንያቱ ቁኑዕ መገዲ ኢልካ እንዳ ነገር ከይ ሓደ ኤርትራዊ ንሕር ሓንሳብ ኖ ኣይኮነት ንሕልካ ኖ ክብለካ ጥራይ ክነብር ዝደሊ ከምዚ ሃምብል ኣይኮናን ሃምብል ሰባት ኣይኮናን ብጌጋና ንእመን ህዝቢ ይኮናን እዚ ሕጂ ነዚ ባህር እዚ ኣብ ቆራጭ ክቅየር ኢልካ ተሓስብ እንድሕር ኣለካ ኖ ትጋገለኻ ዝብለካ ግን ኣብ መስርሕ ሰብ ምሰንቃሕካዮ ምስ ቀጸልካ ጎስጓስ ከድሊ ህዝባዊ ግንባር ከም ህዝባዊ ግንባር ሓያል ውድብ ክቅየር እኮ 30 ዓመት ኮይ ወሲድሉ 30 ዓመት ምዝ ኩሉ ህዝቢ ብዝሕ ከሎ 30 ዓመት ወሲድሉ ሕጂ እዚ ከዓ ጎስጓስ ድልዩ እቲ ትብሎ ደለኻ ኣብ ቴክኒካል ነገር ኣቲኻ ትዛረበ ደለኻ I think ንዝምልከቶም ኣካል ደውል ዝምልከቶም ኣካል መን እዮም ደውለለይ ንዓይ ደውለለይ ንዕልል ቤላቤለው ንብል ድሕሪዩ እንታይ እዩ ሳሙሶም ካልእ ትፈልጦም ከዓ ኣራኻኽበኒ ከም እንዳገበርካይ ስለዚ ኣብቲ ስልቲ ኣቲኻ ምዝራብ I think ብዙሕ ተመራጺ ኢለ ይወስዶን የነ ከም ተስፋይ ቤና ያገባቢኻ ኢንፎርሜሽን ካ ትእክብ ነት መንግስቲ ዘለለካ ማንም ኤርትራዊ ስሕቶኒ ካብ መንግስቲ ኢንፎርሜሽን ከም ደድልየና ኢንፎርሜሽን ስለ ድሳአና ኳያ ሰብ ጫውጫው ትብል ደላ ማንም ኤርትራዊ ስሕቶኒ ግን ከመይ ጌርካ ትረኽቦ ግን ኣሰራርሓ ናቱ ኣለዎ በተሰራርሓኻ ተሰራርሓኻ እንታይ በሃል ways and means ይባሃል በሓፂሩስ ስልትታት ማለት እዩ ትገባብካ ተጠቂምካ በከቶም ጾነት ኢንፎርሜሽን ድሕሪ ኣመልሽካ ኣብ ህዝቢ ክትዝርግሖት ህዝብኻ ከነቕሓሉ ስንዲ ተዕላማ ስለዚ ኣብዚ I think ሓደ ክትርስዕዎ ዘይብልኩም እቶም መሳኹም ደገፍቲና ኢሎም ዝመጹኹም ዘለዉ ናይ በሓቂ ናይ ሓንጎል ተንብብ ስቴቶስኮፕ ተትረኽቡ ኣባላት ህግደፍ እዮም ገሊኦም ስለዚ ሻዕብያ ኣብ ውሽጢ ኤርትራ ጥራይ ዘሎ ከይመስለኩም ሻዕብያ ኣብ ኣሜሪካ ኣሎ ኣብ ኤውሮጳ ኣሎ ኣብ ኩሉ መሳኹም ኣብ ውሽጢኹም ውን ኣለዉ ስለዚ እዚ ኣይትረስዑ እዚ ኩሉ ከም ኣብ ግምት እቲኹም ነፍሲ ወከፍ ትዛረብዎ ዘረባ ምስ ሓደ ሰብ ምስ ተዘረብካ ኣብ መበል ሳልሳይ ሰብ ክትበጽሕ ኣይግባእኒ ክትበጽሕ ኣይግባእኒ ኣብ ሳልሳይ ሰብ ክትበጽሕ ኣይግባእኒ ኣለውና ሰብ ጥራይኻ ትብሎ ሰብ ኣለውና ኣብዚ ጉዳይ ዝሳተፉ ጥራይ ይብል ኣይትንገርሽም ኣይተሓብር መኒ ሻዕብያ ናብ ሓደ ስርሒት ክኸዱ ከለዉ መን ምስ መን ከም ዝራኸቡ ይፈልጡን እዮም ኣብታ መወዳእታ ደቂቕ ሰዓት እዮም ዝፋለጡ ኣብ ምፍላጥ እድል እንተኮይኑ ስለዚ እዚ ሰራርሓ ሻዕብያ ተጠቕመሉ ንሕና እውን ክንጥቀመሉ ከም ዘለና ኣይትዘንግዑ ደቂ ኤርትራ ኣሕዋተይ ስለዚ እዚ ተሰራርሓ I think ኣብዚ ብዙሕ ኢንፎርሜሽን ሂበካ ደህበ ኣይሃብኩኻን ብውልቅ ንዓይ ደውለለይ ክንዛራረብ ክንዕልል ንኽእል ኢና ኢንፎርሜሽን ምእካብ ግን ሃከርስ የለ ዘለኻ ሃከርስካ ብደሞዝ ቆፂርና ዲና
ኤርትራ ናይ ብሓቂ ሓንጎል ዘለዎም ኣብ ናይ ሃኪንግ ብቕዓት ዘለዎም እንተለው ድዩ ካልእ እሱ ጥራሕ ዘይኮሉ ውሽጢ ሃገር ኤርትራ እውን ብዙሕ ይመስርሕ ዘሎ ስለዚ ኣይ ቲንክ ማይክ ፍሪ ገዲፈ ኣለኹ ዝሓቶ እዚኣ መሊሰ ኣለኹ ብዓቕመ እያ ገስ ብትመስለኒ ማለት እዩ ቀኒየለይ اوكي ثانك يو الف الله ابريغات زيغاغ مرحبا الف مرحبا عيل منسي سلامات حبيبي سمي ويلكم